ኣምላኺ ጎደና ናትካ ኣፍልጠኒ፣ እቲ መንገድታትካ እውን ምሃረኒ። ኣብዛ ምድሪ ንዓኻ ክነብር፣ ክቡር ስምካ ኣበዛብ ከኽብር፣ ንሱ እዩ ናይ ምድሓነይ ነገር። ምሕረትካ ሳልኻን ንዓለም ክነግር፣ እቲ ጥዑም ፍረኻ ዘላለም ዝነብር። ምሕረትካ ሳልኻን ንዓለም ክነግር። ናትካ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ህላውነትካ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ህላውነትካ መንፈስ ቅዱስ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ህላውነትካ፣ ህላውነትካ ኣገዳሲ እዩ፣ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ህላውነትካ ኣገዳሲ እዩ ኣብ ህይወተይ ልዕሊ ህላውነትካ፣ ህላውነትካ ኣገዳሲ፣ ኣገዳሲ ኣብ ህይወተይ፣ ኣብ ህይወተይ ልዕሊ ኩሉ ዝኾንካ እግዚኣብሔር ንደልየካ ኣሎና። ሃሌሉያ። እስኪ ኣገዳሲ እዩ በልዎ ኣሕዋተይ። ንሱ ምዝናን ይኽእለሉ እዩ። ሃሌሉያ። ንሱ ምብርታዕ ይኽእለሉ እዩ። ሃሌሉያ። ንሱ ምጽንናዕ ይኽእለሉ እዩ። ሃሌሉያ። ንሱ ንልብና ሰላም ክመልኦ ይኽእለሉ እዩ። ሃሌሉያ። ንሱ ክፍውሰና ይኽእለሉ እዩ። ሃሌሉያ። ንሱ፣ ሃሌሉያ፣ ጎደሎ እናረኣየ ስቕ ዝብል መንፈስ ኣይኮነን። ሃሌሉያ። ብትደልይዎ ከም ዝኾነልኩም ኣሕዋተይ እንዳኣመንኩም፣ ሃሌሉያ። ኣብ ትደልይዎ ከም ዝርከበልኩም እንዳኣመንኩም፣ ሃሌሉያ። ህላውነትካ ኣብ ህይወተይ ኣገዳሲ እዩ በልዎ፣ ሃሌሉያ። ጸግዒ ዝኾንካ፣ ሃሌሉያ። እምባ ዝኾንካ፣ ሃሌሉያ። መመሊስና ንህላውነትካ፣ ሃሌሉያ፣ ኣብ ህይወትና ኣፕሪሼት ንገብሮ፣ ሃሌሉያ፣ መንፈስ ቅዱስ። ህላውነትካ ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ዝበለጸ መጸግዒ ዘይናወጽ ጽኑዕ ግንቢ የሱስ ኢኻ ዘይትነቓነቕ ከውሒ የሱስ ኢኻ ዘይትነቓነቕ ከውሒ ዝበለጸ መጸግዒ ዘይናወጽ ጽኑዕ ግንቢ የሱስ ኢኻ ዘይትነቓነቕ ከውሒ የሱስ ኢኻ ዘይትነቓነቕ ከውሒ የሱስ ኢኻ ዘይትነቓነቕ ከውሒ የሱስ ኢኻ ዘይትነቓነቕ ከውሒ ዝበለጸ መጸግዒ ዘይናወጽ ጽኑዕ ግንቢ የሱስ ኢኻ ዘይትነቓነቕ ከውሒ የሱስ ኢኻ ዘይትነቓነቕ ከውሒ ውሑስ እዩ ምንባር ምሳኻ ሰጊአ ኣይፈልጥን ምሳይ ከሎኻ ንሓለዋኻ ጥሒሱ ዝረኽበኒ የለን ዋልታይ ጽኑዕ ኢኻ ፍጹም ዘይትነቓነቕ። እስኪ ኣድንቕዎ። ሃሌሉያ። ናትካ ህላውነት፣ ሃሌሉያ፣ ጸላኢ ከም ዝደለዮ ከይገብረኒ፣ ሃሌሉያ፣ ገይሩ እዩ። ሃሌሉያ። ናትካ፣ ሃሌሉያ፣ ምክንኻን፣ ሃሌሉያ፣ ኣነ ብህይወት ክንቀሳቐስ ገይሩ እዩ። ሃሌሉያ። ናትካ ህላውነት፣ ሃሌሉያ፣ ኣብዚ ምድሪ እዚ ብዓወት ክመላለስ ገይሩኒ እዩ። ሃሌሉያ። ስለ ህላውነትካ ተመስገን። ሃሌሉያ። ኣብ ጸግዕኻ ስለ ዝሓደርኩ፣ ሃሌሉያ፣ ኣብ ጽላልካ ስለ ዝነብር፣ ሃሌሉያ፣ እከይ ኣይተንከፈንን። ሃሌሉያ። ስቓይ ኣብ ድንኳነይ ኣይቀረበን። ሃሌሉያ። ህላውነትካ ኣብ ህይወተይ ለውጢ ገይሩ እዩ። ሃሌሉያ። ሃሌሉያ። ክብሪ ሃብዎ ኣሕዋተይ። ሃሌሉያ። ምህላውካ፣ ሃሌሉያ። ምህላውካ፣ ሃሌሉያ። ካብዚ ዝዓቢ ነገር የለን። ሃሌሉያ። ኣነ ብኣኻ እየ ዝወሳወስ። ሃሌሉያ። ኣነ ብኣኻ እየ ዝንቀሳቐስ። ሃሌሉያ። ልበይ ብኣኻ እዩ ዓሪፉ። ሃሌሉያ። መልሲ ናይ ኩሉ ሕቶ ዝኾንካ መንፈስ ቅዱስ። ሃሌሉያ። ንስኻ ጓሳና ኢኻ። ሃሌሉያ። ዝጎደለና የለን። ሃሌሉያ። ኣብ ልሙዕ ሸኻ ተውዕለና። ሃሌሉያ። ናብ ንዓርፈሉ ማይ ህይወት ትመርሓና። ሃሌሉያ። ንነፍስና ተህድኣ። ሃሌሉያ። ብሰላምካ ትመልኣ። ሃሌሉያ። ብሩባ ሩባ ድነ ሞት እኳ ተኸድና፣ ሃሌሉያ፣ ክፉእ ኣይንፈርሕን። ሃሌሉያ። ንዓኻ ሒዝና፣ ሃሌሉያ፣ ኣባኻ ተጸጊዕና ዘፍርሓና ነገር የለን። ሃሌሉያ። ጸልማት ኣየፍርሓናን። ሃሌሉያ። ብርሃንካ ስለ ዘሎና፣ ሃሌሉያ። ክፉእ ኣየፍርሓናን፣ ሃሌሉያ። ንስኻ ምሳና ስለ ዘሎኻ፣ ሃሌሉያ። ኣየ ንስኻ ዘለኻዮ ሰብ፣ ሃሌሉያ። ኣየ ልቡ ናባኻ ዘውደቐ ሰብ፣ ሃሌሉያ። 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 እስኪ ብሓባር ሃሌሉያ ካብ ዘለናዮ ተሲእና እዚ ቃል እዚ ክንእውጆ ኢና እሞ ናብ ኣምልኾ ክንሓልፍ ኢና። ሃሌሉያ። ቃሉ ሓይሊ ኣለዎ ባና ኣሕዋተይ። ሃሌሉያ። ይሰርሕ እዩ። ኣሜን። ኣብ ጸግዒ እቲ ልዑል ዝሓድር እስኪ በሉ። ሃሌሉያ። ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ። ካብ መጻወድያ ሃዳናይ፣ ካብ ዘጥፍእ ፌራ ከናግፈካ እዩ እሞ፣ ብግልግሊኡ ኸጎልብበካ፣ ኣብ ትሕቲ ኣኽናፉ ኸዓ መጸግዒ ክትረክብ ኢኻ። ሓቁ ዋልታን ጸግዕን እዩ። ካብ ስምባድ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዘባድም ሕማም ኣይክትፈርሕን ኢኻ። ኣብ ጥቓኻ 1000፣ ኣብ የማንካ እልፊ ክወድቁ እዮም፣ ኣባኻ ግን ኣይክበጽሕን እዩ። ብዒንትኻ ጥራይ ክትጥምቶ፣ ረሲኣን ዝረኽብዎ መስጣን ክትርኢ ኢኻ። ንጎይታ ንስኻ መዕቆብየይ ኢኻ ኢልካ ኢኻ እሞ፣ ንልዑልሲ መጸጊዕኻ ስለ ዝገበርካዮ፣ እከይ ዘበለ ኣይክረኽበካን፣ ስቓይ እውን ኣብ ድንኳንካ ኣይክቐርብን እዩ። ኣብ ኩሉ መገድኻ ክሕልውኻ ንመልኣኽቱ ክእዝዘልካ እዩ እሞ፣ እግርኻ ብእምኒ ምእንቲ ኸይትዕንቀፍሲ፣ ኣብ ልዕሊ ኣእዳዎም ክጾሩኻ እዮም። ኣብ ልዕሊ ኣንበሳን ተመንን ክትከይድ፣ ሽደን ኣንበሳን ገብልን ክትረግጽ ኢኻ። ኣጥቢቑ ስለ ዘፍቀረኒ ከናግፎ፣ ንስመይ ስለ ዝፈልጦ ከልዕሎ እየ። ክጽውዓኒ ኣነ እውን ክምልሰሉ፣ ብጸበባ ምስኡ ክኸውን ከናግፎን ከኽብሮን እየ። ነዊሕ ዕድመ ከጽግቦ፣ ምድሓነይ እውን ከርእዮ እየ። እዚ ቃል እዚ ናተይ እዩ እስኪ በሉ። ሃሌሉያ። እዚ ቃል እዚ ስለይ ተጻሒፉ እዩ። ሃሌሉያ። እዚ ቃል እዚ ሓይሊ ኣለዎ ብህይወተይ። ሃሌሉያ። በዚ ቃል እዚ ይኣቱ ይወፅእ። በዚ ቃል እዚ ይድቅስ። ሃሌሉያ። ሃሌሉያ። ንእግዚኣብሔር ጸግዐይ ስለ ዝበልክዎ፣ ሃሌሉያ፣ መጸግዒ ረኺበ እየ። ሃሌሉያ። ካብ እከይ ዘበለ ተሓልየ እየ። ሃሌሉያ። ካብ ክፉእ ዘበለ ተሓልየ እየ። ሃሌሉያ። ምድሓን እግዚኣብሔር ኣብ ነንመዓልቱ ክርኢ እየ በሉ። ሃሌሉያ። ምድሓን እግዚኣብሔር ኣብ ህይወተይ ሓቂ እዩ በሉ። ሃሌሉያ። ኢየሱስ ክርስቶስ ጎይታ እዩ። ስም እግዚኣብሔር ዝተባረኸ ይኹን። ነዚ ጎይታ እዚ ክነመስግኖ ኢና። ሃሌሉያ። ምሕረቱ ዘብዝሓልና ጎይታ፣ ለውሃቱ ዘብዝሓልና ጎይታ። ሃሌሉያ። ፍቕሩ ዘብዝሓልና ጎይታ። ሃሌሉያ። ክንባርኾ ኢና። እግዚኣብሔር ይባረኽ። ሃሌሉያ። ኦ ሃሌሉያ። ስምካ ይባረኽ እግዚኣብሔር። ሃሌሉያ። ክትምስገን ብቑዕ ኢኻ። ሃሌሉያ። ክትውደስ ብቑዕ ኢኻ። ሃሌሉያ። ሰይ ኢየሱስ። ሃሌሉያ። ኣዚና ንባርኸካ። ሃሌሉያ። ሎሚ እውን ኣብ ህይወትና ሰናይ ነገር ኣለካ ጎይታ። ሃሌሉያ። ሎሚ እውን ኣብ ህይወትና ጽቡቕ ነገር ኣለካ። ሃሌሉያ። ሎሚ እውን ኣብ ዘመንና፣ ሃሌሉያ፣ ብሉጽ ነገር ኣለካ ጎይታ። ሃሌሉያ፣ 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 ሃሌሉያ። ኣይደኸምካን ገና ትስከመኒ፣ ኣንታ ሰላመይ ትደሊ። ኣይደኸምካን ገና ትስከመኒ፣ ኣንታ ዕረፍተይ ትደሊ። ኣይደኸምካን ገና ትጾረኒ፣ ኣንታ ሰላመይ ትደሊ። ኣይደኸምካን ገና ትስከመኒ፣ ኣንታ ዕረፍተይ ትደሊ። ክዝምር ንምሕረትካ፣ ክዝምር ንምሕረትካ፣ ሎምስ ክዝምር ንምሕረትካ፣ ክዝምር ንምሕረትካ። ሃሌሉያ፣ ሃሌሉያ፣ ሃሌሉያ። ክንዝምረልካ ኢና ጎይታ። ሃሌሉያ። ምሕረትካ ብዙሕ እዩ ሎሚ እውን። ሃሌሉያ። ለውሃትካ ብዙሕ እዩ ጎይታ። ሃሌሉያ። እሰይ የሱስ፣ ስምካ ይባረክ ጎይታ። ሃሌሉያ። ተባረኽ እግዚኣብሔር። ሃሌሉያ። እሰይ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሃሌሉያ። ሃሌሉያ። ቅድመይ ወፂኻ ድንኩር ሰተብሎ ልዕል ዝበለ ኣኽራን ባኻ ዘሎ ኣብ ሰጣጥሃለይ ሃሰር ግዜን ቦታን ዘይልወጥ ከማኻ እሞ መን ኣሎ? ዝኾነኒ ረድኤት ኩሉ ክለዋወጥ ብግዜን ቦታን ዘይልወጥ ዘየቋርጥ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጥ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደና። ዘየቋርጥ ሰላም፣ ዘየቋርጥ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሃሌሉያ። እስከ ዕልልታ ጣቕዒት ነዚ ጎይታ እዚ። ሃሌሉያ። ምድሪ ስደተይ መዝሙርካይ ስርዓተይ ብተግባር ኣእዳውካ ትድነቅ ኣላ ነፍሰይ ብብርሃንካ ብርሃን እናረኣኹ ዝበለጸ ናብራ እነብር ኣለኹ። ከማኻ እሞ መን ኣሎ ዝኾነኒ ረድኤት ኩሉ ክለዋወጥ ብግዜን ቦታን ዘይልወጥ ከማኻ እሞ መን ኣሎ ዝኾነኒ ረድኤት ኩሉ ክለዋወጥ ብግዜን ቦታን ዘይልወጥ ከማኻ እሞ መን ኣሎ ዝኾነኒ ረድኤት ኩሉ ክለዋወጥ ብግዜን ቦታን ዘይልወጥ ከማኻ እሞ መን ኣሎ ዝኾነኒ ረድኤት ኩሉ ክለዋወጥ ብግዜን ቦታን ዘይልወጥ። ምድሪ ስደተይ መዝሙርካይ ስርዓተይ ብተግባር ኣእዳውካ ትድነቅ ኣላ ነፍሰይ ብብርሃንካ ብርሃን እናረኣኹ ዝበለጸ ናብራ እነብር ኣለኹ። ከማኻ እሞ መን ኣሎ ዝኾነኒ ረድኤት ኩሉ ክለዋወጥ ብግዜን ቦታን ዘይልወጥ ከማኻ እሞ መን ኣሎ ዝኾነኒ ረድኤት ኩሉ ክለዋወጥ ብግዜን ቦታን ዘይልወጥ ዘየቋርጥ ሰላም። ሃሌሉያ። ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ ዘየቋርጥ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ቅድመይ ወፂኻ ድንኩር ሰተብሎ ልዕል ዝበለ ኣኽራን ባኻ ዘሎ ኣብ ዘጣጥሓለይ ኣሰር ስጉምትኻ እስዕብ ኣለኹ ወፅየ ደድሕሬኻ። ከማኻ እሞ መን ኣሎ ዝኾነኒ ረድኤት ኩሉ ክለዋወጥ ብግዜን ቦታን ዘይልወጥ ከማኻ እሞ መን ኣሎ ዝኾነኒ ረድኤት ኩሉ ክለዋወጥ ብግዜን ቦታን ዘይልወጥ። ሃሌሉያ። ሰይ። ሃሌሉያ። ሃሌሉያ። ኦ፣ ሃሌሉያ። ሃሌሉያ፣ ሃሌሉያ። ከማኻ እሞ መን ኣሎ ዝኾነኒ ረድኤት ኩሉ ክለዋወጥ ብግዜን ቦታን ዘይልወጥ ከማኻ እሞ መን ኣሎ? ዝኾነኒ ረድኤት ኩሉ ክለዋወጥ ብግዜን ቦታን ዘይልወጥ። ሃሌሉያ። እስከ ነዚ ጎይታ ሃሌሉያ። ብኩነታትን ብግዜን ዘይለዋወጥ ጎይታ፣ ዘይቀያየር ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ቃል እግዚኣብሔር ክዛረብ ከሎ፣ ኣነ ግና ብምሕረትካ እውከል ኣለኹ፣ ልበይ ብምድሓንካ ይሕጎስ ኣሎ። እግዚኣብሔር ሰናይ ነገር ገይሩለይ እሞ ምስጋንኡ ክዝምር እየ ኢሉ። እግዚኣብሔር ይባረኽ። እስከ ክዝምር እየ ዝብል ሃሌሉያ። ደስ ኢልኒ ክዝምር እየ ዝብል ሃሌሉያ። ተሓጒሰ ክዝምር እየ ዝብል ሃሌሉያ። ብዙሕ ነገር ዝተገበረልና ሰባት ኢና ኣሕዋተይ። ሃሌሉያ። ነዚ ጎይታ ከነመስግኖ ይግብኣና እዩ። ሃሌሉያ። እሰይ ኢየሱስ። እስከ ምስ ሙዚቃ ብዕልልታን ብጣቕዒትን ነዚ ጎይታ እዚ። ሃሌሉያ። ኦ፣ ሃሌሉያ። ውለታ፣ ውለታ ብዙ ብዙ አንተ ጌታዬ ባለ ውለታ፣ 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 ውለታ ብዙ ብዙ አንተ ጌታዬ ባለ ውለታ፣ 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 ውለታ ብዙ ብዙ አንተ ጌታዬ ባለ ውለታ፣ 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 ሃሌሉያ፣ ውለታ ብዙ ብዙ አንተ ጌታዬ ባለ ውለታዬ፣ ባለ ውለታዬ ጌታ፣ ባለ ውለታዬ፣ ባለ ውለታዬ፣ እንካ ምስጋናዬ፣ ባለ ውለታዬ ኢየሱስ፣ ባለ ውለታዬ፣ ባለ ውለታዬ፣ እንካ ምስጋናዬ፣ ባለ ውለታዬ ጌታ፣ ባለ ውለታዬ፣ ባለ ውለታዬ፣ እንካ ምስጋናዬ። ማህተሜን ፈታው፣ ቀንበሬን ሰበርከው፣ የዕዳ ጽሕፈቴን ባንዴ ደመሰስከው። ጨለማዬ በርቷል፣ ነፃ ወጥቻለሁ። አመሰግንሃለሁ፣ አመሰግንሃለሁ፣ ኧረ እልልታ፣ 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 እልልታ። ሃሌሉያ። አመሰግንሃለሁ፣ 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 አመሰግንሃለሁ። ማህተሜን ፈታ፣ ቀንበሬን ሰበርከው፣ የዕዳ ጽሕፈቴን ባንዴ ደመሰስከው። ጨለማዬ በርቷል፣ ነፃ ወጥቻለሁ። አመሰግንሃለሁ፣ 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 አመሰግናለሁ፣ አመሰግንሃለሁ፣ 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 አመሰግናለሁ። ሃሌሉያ። ኦ፣ ሃሌሉያ። ኣመስግንዎ ነዚ ጎይታ እዚ። ሃሌሉያ። ክብሪ ሃብዎ ነዚ ጎይታ እዚ። ሃሌሉያ። ይተዓጠነሉ። ሃሌሉያ። እሰይ። ሃሌሉያ። ላንተ ይሁን ምስጋና፣ ላንተ ይሁን አምልኮ፣ ላንተ ይሁን ምስጋና፣ ላንተ ይሁን አምልኮ። ይገባሃልና ጌታዬ፣ ይገባሃልና፣ ይገባሃልና ኢየሱሴ፣ ይገባሃል፣ ይገባሃል፣ ይገባሃል። ይገባልና ጌታዬ፣ ይገባልና፣ ይገባልና ኢየሱሴ፣ ይገባልና። ላንተ ይሁን ምስጋና፣ ላንተ ይሁን አምልኮ፣ ላንተ ይሁን ምስጋና፣ ላንተ ይሁን አምልኮ። ይገባልና ጌታዬ፣ ይገባልና፣ ሃሌሉያ፣ ይገባልና ኢየሱሴ፣ ይገባል፣ ይገባል፣ ይገባልና ጌታዬ፣ ይገባልና፣ ይገባልና ጌታዬ፣ ይገባል። ሃሌሉያ። ውለታ፣ ውለታ ብዙ ብዙ አንተ ጌታዬ፣ ባለ ውለታዬ። እስኪ በሽብሸባ ሃሌሉያ። ውለታ ብዙ ብዙ አንተ ጌታዬ፣ ባለ ውለታ፣ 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 ውለታ ብዙ ብዙ፣ ሃሌሉያ፣ ባለ ውለታዬ ጌታ፣ ባለ ውለታዬ፣ ባለ ውለታዬ፣ እንካ ምስጋናዬ። ባለ ውለታዬ ኢየሱስ፣ ባለ ውለታዬ፣ ባለ ውለታዬ፣ እንካ ምስጋናዬ። ባለ ውለታዬ ጌታ፣ ባለ ውለታዬ፣ ባለ ውለታዬ፣ እንካ ምስጋናዬ። ማህተሜን ፈታው፣ ቀንበሬን ሰበርከው፣ የዕዳ ጽሕፈቴን ባንዴ ደመሰስከው። ጨለማዬ በርቷል፣ ነፃ ወጥቻለሁ። ሃሌሉያ። አመሰግንሃለሁ፣ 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 አመሰግናለሁ፣ አመሰግንሃለሁ፣ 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 አመሰግናለሁ። ጨለማዬ፣ ሃሌሉያ። ሃሌሉያ። ማህተሜን ፈታ፣ ቀንበሬን ሰበርከው፣ የዕዳ ጽሕፈቴን ባንዴ ደመሰስከው። ማህተሜን ፈታ፣ ቀንበሬን ሰበርከው፣ የዕዳ ጽሕፈቴ ባንዴ፣ ማህተሜን ፈታ፣ ቀንበሬን ሰበርከው፣ የዕዳ ጽሕፈቴን ባንዴ፣ ማህተሜን እስኪ በል፣ ማህተሜን ፈታ፣ ሃሌሉያ፣ ቀንበሬን ሰበርከው፣ የዕዳ ጽሕፈቴን ባንዴ፣ ጨለማዬ በርቷል፣ ነፃ ወጥቻለሁ። እስኪ ሃሌሉያ። አመሰግንሃለሁ፣ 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 አመሰግናለሁ፣ አመሰግንሃለሁ፣ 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 አመሰግናለሁ፣ አመሰግንሃለሁ፣ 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 አመሰግናለሁ። ሃሌሉያ። አንድ ላይ ተስማሙ እውነትና ምሕረት፣ እውነትና ምሕረት መግባትም ችለናል። እግዚአብሔር ባለበት፣ እግዚአብሔር ባለበት ጻድቅ ፈራጅ ሲሆን እንከን የሌለበት፣ እንከን የሌለበት አላፈረብኝም። ምሕረቱ አይሎበት፣ ፍቅሩ አይሎበት። ሃሌሉያ፣ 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 ይገባዋል፣ ይገባዋልና፣ ይገባዋልና፣ ይገባዋል። ምስጋና ይገባዋል፣ ይገባዋል። እልልታ ይገባዋል፣ ይገባዋል። ጭብጨባ ይገባዋል፣ ይገባዋልና፣ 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 ሃሌሉያ። ሃሌሉያ፣ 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 ሃሌሉያ። የእግዚአብሔር ባሪያዎች ሆይ አመስግኑት። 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 ይገባዋልና፣ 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 ይገባዋልና። ሃሌሉያ። ኦ፣ ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ። ውለታ፣ ውለታ ብዙ ብዙ አንተ ጌታዬ ባለ ውለታዬ። ውለታ፣ ውለታ ብዙ ብዙ አንተ ጌታዬ ባለ ውለታዬ። ውለታ፣ ውለታ ብዙ ብዙ አንተ ጌታዬ ባለ ውለታዬ፣ ባለ ውለታዬ ጌታ፣ ባለ ውለታዬ፣ ባለ ውለታዬ፣ እንካ ምስጋናዬ። ባለ ውለታዬ ኢየሱስ፣ ባለ ውለታዬ፣ ባለ ውለታዬ፣ እንካ ምስጋናዬ። ባለ ውለታዬ ጌታ፣ ባለ ውለታዬ፣ ባለ ውለታዬ፣ እንካ ምስጋናዬ። ማህተሜን ፈታው፣ ቀንበሬን ሰበርከው፣ የዕዳ ጽሕፈቴን ባንዴ ደመሰስከው። ማህተሜን ፈታው፣ ቀንበሬን ሰበርከው፣ የዕዳ ጽሕፈቴን ባንዴ ደመሰስከው። ጨለማዬ በርቷል፣ ነፃ ወጥቻለሁ። አመሰግንሃለሁ፣ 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 አመሰግናለሁ፣ አመሰግንሃለሁ፣ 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 አመሰግናለሁ። ሁሉ በሱ ከሳሼ አልሆነብኝ፣ ጌታ አሸነፈልኝ። ተሻገርኩኝ፣ ተሻገርኩኝ፣ ጉያው ሸሽጎ አስመለጠኝ። እጄን ይዞኝ ጌታ፣ እጄን ይዞኝ፣ እጄን ይዞኝ ጌታ፣ እጄን ይዞኝ፣ እጄን ይዞኝ ጌታ፣ እጄን ይዞኝ አመለጥኩኝ፣ አመለጥኩኝ፣ አቅፎ ደግፎ አሻገረኝ። እጄን ይዞኝ። ኧረ ጭብጨባ እልልታ፣ ሃሌሉያ! እስኪ በጌታ የተሻገረ፣ ሃሌሉያ! እጄን ይዞኝ ጌታ፣ እጄን ይዞኝ፣ እጄን ይዞኝ ጌታ፣ እጄን ይዞኝ አመለጥኩኝ፣ አመለጥኩኝ፣ አቅፎ ደግፎ፣ አቅፎ ደግፎ አስመለጠኝ። እጄን ይዞ። እስኪ በጌታ ያመለጠ፣ ሃሌሉያ! እጄን ይዞኝ ጌታ፣ እጄን ይዞኝ፣ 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 እጄን ይዞኝ ጌታ፣ በጌታ፣ ሃሌሉያ! እጄን ይዞኝ ጌታ፣ እጄ በኃይልና በብርታት አይደለም። እጄን ይዞኝ ጌታ፣ እጄ በችሎታዬ አይደለም። እጄን ይዞኝ ጌታ፣ እጄ በጉልበቴ አይደለም። እጄን ይዞኝ ጌታ፣ እጄ በብቃቴ አይደለም። ሃሌሉያ! ሃሌሉያ! እጄን ይዞኝ ጌታ፣ እጄን ይዞኝ፣ እጄን ይዞኝ ጌታ፣ እጄን ይዞኝ አመለጥኩኝ፣ አመለጥኩኝ፣ አቅፎ ደግፎ አሻገረኝ። እጄን ይዞኝ ጌታ፣ እጄን ይዞኝ፣ እጄን ይዞኝ እዚህ ያደረሰን ጌታ፣ ሃሌሉያ፣ ሃሌሉያ። እጄን ይዞኝ ጌታ፣ እጄን ይዞኝ፣ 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 ሃሌሉያ። ሃሌሉያ፣ ሃሌሉያ። ሃሌሉያ። ሰይ የሱስ፣ ብኣኻ ኢና ኣብዚ ዝበጻሕና። ሃሌሉያ። ካብ ርእስና ዝኾነ ነገር የለን። ብኽእለትና ኣይኮነን ጎይታ፣ ብኽእለትካ እዩ ጎይታ። ኩሉ ካባኻ፣ ኩሉ ንዓኻ ጎይታ። ሃሌሉያ፣ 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 ሃሌሉያ። እስከ ተኣመኑ ኣብ ቅድሚኡ። ሃሌሉያ። ኣብዚ ዝበጻሕኹ ብኣኻ እየ በሉ። ሃሌሉያ። ብጎይታ ኢና ኣብዚ በጺሕና ኣሕዋተይ። ሃሌሉያ። ካብ ምሕረቱ ዝተለዓለ፣ ካብ ፍቕሩ ዝተለዓለ፣ ካብ ጸግኡ ዝተለዓለ። ሃሌሉያ። ብርእስና ደው ዝበልና ኣይኮናን ኣሕዋተይ። ሰይ የሱስ፣ ጽባሕ ናቱ እያ። ሃሌሉያ። ናትና ኣይኮነትን። ጽባሑን ብኣኻ ንውከል ጎይታ የሱስ። ሃሌሉያ፣ ሃሌሉያ፣ ሃሌሉያ። ሰይ የሱስ። ሃሌሉያ፣ ሃሌሉያ፣ ሃሌሉያ። ንእመን ኣለና ጎይታ። ሃሌሉያ። ምሕረትካ እዩ ኣብዚ ኣብጺሕና ጎይታ። ለውሃትካ እዩ ኣብዚ ኣብጺሕና ጎይታ። ፍቕርኻ እዩ ኣብዚ ኣብጺሕና ጎይታ። ሃሌሉያ። ሰይ የሱስ። ተመቸኝ ቤት ተመቸኝ፣ ተመቸኝ ጉያ ተመቸኝ፣ ዓለም አልመለስም ወደ ኋላ፣ የግብፅን ሽንኩርት ላልበላ ቃል ኪዳን ገባው ለራሴ፣ አመልክሃለሁ ኢየሱሴ። አልመለስም ወደ ኋላ፣ የግብፅን ሽንኩርት ላልበላ ቃል ኪዳን ገባው ለራሴ፣ አመልክሃለሁ ኢየሱሴ። ተመቸኝ ቤት ተመቸኝ፣ ተመቸኝ ጉያ ተመቸኝ፣ አልመለስም ወደ ኋላ፣ የግብፅን ሽንኩርት ላልበላ ቃል ኪዳን ገባው ለራሴ፣ አመልክሃለሁ ኢየሱሴ። አልመለስም ወደ ኋላ፣ የግብፅን ሽንኩርት ላልበላ ቃል ኪዳን ገባው ለራሴ፣ አመልክሃለሁ ኢየሱሴ። ተመቸኝ ቤት ተመቸኝ፣ ተመቸኝ ጉያ ተመቸኝ፣ አልመለስም ወደ ኋላ፣ የግብፅን ሽንኩርት ላልበላ ቃል ኪዳን ገባው ለራሴ፣ አመልክሃለሁ ኢየሱሴ። አልመለስም ወደ ኋላ፣ የግብፅን ሽንኩርት ላልበላ ቃል ኪዳን ገባው ለራሴ፣ አመልክሃለሁ ኢየሱሴ። ሃሌሉያ። ንገርዎ ንሰይጣን ሃሌሉያ። ንገርዎ ንሰይጣን ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣይምለስን እየ በልዎ ሃሌሉያ ንድሕሪት። ኣይምለስን እየ፣ ጎይታ ምሳይ እዩ በልዎ ሃሌሉያ። መሊኡ ጎዲሉ ኢለ ኣይርሕቀካን በልዎ ሃሌሉያ። ሃሌሉያ። ብነገራት ኣይኮነን ናትና ናይ ጎይታ ነገር። ሃሌሉያ። ኢየሱስ። ዋው፣ ኢየሱስ ጎይታ ኢኻ። ሃሌሉያ። ኢየሱስ ጎይታ ኢኻ። ሃሌሉያ። ምሕረትካ እዩ ዘንበረኒ፣ ፍቕርኻ እዩ ዘንበረኒ፣ ጸጋኻ እዩ ዘንበረኒ ጎይታ። ብኽእለተይ ኣይኮነን። ሃሌሉያ። ኦ ኢየሱስ፣ ንገርዎ እስከ ሃሌሉያ። ሰይጣን እናሰምዐ፣ እዝኑ እናሰምዐ፣ ሃሌሉያ። ኣዒንቱ እንዳረኣየ፣ ሃሌሉያ። ንገርዎ፣ ሃሌሉያ። ኦ ሃሌሉያ፣ ሃሌሉያ። መች ረሳው፣ መች ዘነጋው፣ ሁሉንም አስታውሳለሁ። ከሕፃንነቴ ጀምሮ ስትረዳኝ ማዳንህን አይቻለሁ። እጆቼን ላንሳ ላክብር፣ ምስጋናዬን ተቀበለው። ታምር የሚያረግ የሚረዳ፣ እረ እንዳንተ ያለ ማን ነው? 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 እረ እንዳንተ ያለ፣ እንደ ኢየሱስ፣ እረ እንዳንተ ያለ ማን ነው? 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 መች ረሳው፣ መች ዘነጋው፣ ሁሉንም አስታውሳለሁ። ኧረ ከየት እንዳነሳን ኢየሱስ፣ ሃሌሉያ። ስትረዳኝ ማዳንህን አይቻለሁ። እጆቼን ላንሳ ላክብር፣ ምስጋናዬን ተቀበለው። ብቻውን ታምር የሚያደርግ የሚረዳ፣ እንዳንተ ያለ ማነው? እንዳንተ ያለ፣ እንደ ኢየሱስ፣ እንዳንተ ያለ ማነው? እንዳንተ ያለ፣ እንደ ኢየሱስ፣ እንዳንተ ያለ ማነው? እንዳንተ ያለ ማነው? እንዳንተ ያለ ማነው? እንዳንተ ያለ ማነው? መች ረሳው፣ መች ዘነጋው፣ ሁሉንም አስታውሳለሁ። ከሕፃንነቴ ጀምሮ ስትረዳኝ ማዳንህን አይቻለሁ። እጆቼን ላንሳ ላክብር፣ ምስጋናዬን ተቀበለው። ብቻውን ታምር የሚያደርግ የሚረዳ፣ ያለ ማን ነው? ኧረ እንዳንተ ያለ ማን ነው? ኧረ እንዳንተ ያለ እንደ ኢየሱስ፣ ኧረ እንዳንተ ያለ ማን ነው? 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 ሃሌሉያ፣ ሃሌሉያ፣ ሃሌሉያ። ኧረ ኢየሱስ ጌታ ነው። ሃሌሉያ። ኢየሱስ ጎይታ እዩ። ሃሌሉያ። ስም እግዚኣብሔር ይባረክ። ኣሜን። ሃሌሉያ። ጸላኢ ኩሉ ሻዕ ሓንቲ ነገር እዩ ዝገብር። እቲ ተበገስካሉ የረስዓካ፣ ካበይ ከም ዘለዓለካ የረስዓካ። ሃሌሉያ። እቲ ዝበጻሕኻዮ ሲ ትምክሕቲ ኮነካ። ጎይታ ግን ከምኡ ኣይደልን እዩ ኣሕዋተይ። ሃሌሉያ፣ ሃሌሉያ፣ ሃሌሉያ። ካብቲ ዝወደቕናዮ ቦታ ካብኡ ኣልዒሉ፣ ሃሌሉያ፣ ሰብ ዝገበረና እግዚኣብሔር ስሙ ይባረኽ። ኧረ ኢየሱስ ጎይታ እዩ። ኧረ ኢየሱስ ጎይታ እዩ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ ተዘይረድኣና ኣሕዋተይ ኣበይ ምሃለና? ኣበይ ምሃለኹ ተዘይተሓስበኒ፣ ካብ ጎድፍ ኣልዒልካ ክዳን ክብሪ ተዘይተውርሰኒ፣ ኣበይ ምሃለኹ ተዘይተሓስበኒ፣ ካብ ጎድፍ ኣልዒልካ ዙፋን ክብሪ ተዘይተውርሰኒ፣ ብሂካኒ ኻሞ ኣናጊፍካኒ፣ ንቁም ነገር ኮይነ ሰብ ጌርካ፣ ብሂካኒ ኻሞ ኣናጊፍካኒ፣ ንቁም ነገር ኮይነ ሰብ ጌርካኒ። ኣብዚ ዘብጻኻኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻ እዩ፣ ኣብዚ ዘብጻኻኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻ እዩ፣ ኣብዚ ብየናይ ጀሚረ ንየናይ ክገድፎ፣ ዝገበርካለይ ብዙሕ ጸብጺበ ዘይወጾ። ብየናይ ጀሚረ፣ ሃሌሉያ፣ ብየናይ ክገድፎ፣ ዝገበርካለይ ብዙሕ ጸብጺበ። ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ምሕረትካ፣ ስለዚ ለውሃትካ። ሃሌሉያ። ይተዓጠነሉ ዕልልታና፣ ይተዓጠነሉ ኣምልኾና፣ ይተዓጠነሉ ጭብጨባና ነዚ ጎይታ ጎይቶት ዝኾነ ናይ ይሁዳ ኣንበሳ ኢየሱስ። ሃሌሉያ። ተባረክ ኢየሱስ። ጎይታ ኢየሱስ ይባርኩም። ሃሌሉያ። ኢየሱስ ጎይታ እዩ። እስከ ኣብ ዘለና ርእስና ዲና ስለ ሃገርናን ስለ ምድርናን ከዓ ክንጽሊ። ኢየሱስ ክርስቶስ ጎይታ እዩ። እስከ ሓንሳእ ንእግዚኣብሔር ስለ ምድርና ንተኣመኖ። ሃሌሉያ። ኣምላኽ እስራኤል ኣይደኸምካን ንበሎ። ሃሌሉያ። ኣብ ምድርና ሕጂ እውን ሓያል ኢኻ ንበሎ። ሃሌሉያ። ኣብ ምድርና ሕጂ እውን እሙን ኢኻ ንበሎ። ሃሌሉያ። እግዚኣብሔር ንሱ ኣይደክምን እዩ። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ኣይደክምን እዩ። እስከ ሓንሳእ ንተኣመኖ ስለ ምድርና። ሃሌሉያ። ስለ ኤርትራ ዝኸውን ዘሎ ኩሉ ጽቡቕ ነገር እስከ ነመስግኖ። ስለቶም ኣብ ውሻጠ ዝድሕኑ ዘለዉ ሰባት፣ ብዙሓት ናብ ምድሓን ዝመጹ ዘለዉ እስከ ንእግዚኣብሔር እስከ ነመስግኖ። ስለታ ብውሽጢ ውሽጢ ትሰፍሕ ዘላ ማሕበር እስከ ንእግዚኣብሔር እስከ ነመስግኖ። ሃሌሉያ። ስለቲ ዝረአ ክፉእ ጥራይ ዘይኮነ እግዚኣብሔር ኣብ ስራሕ ከም ዘሎ እንዳተረዳእና፣ ዝድሕኑ ሰባት ኣገልገልቲ ይፈርዩ ከም ዘለዉ እንዳተረዳእና። ሃሌሉያ። ሽግር ዝሰሓሎም ኣገልገልቲ፣ ሃሌሉያ፣ ብቓል ኣምላኽ ዝተሰሓሉ ኣገልገልቲ ኣብታ ምድሪ ይወፁ ስለ ዘለዉ እስከ ንእግዚኣብሔር እስከ ነመስግኖ። ሃሌሉያ። ተመስገን ጎይታ፣ ስለ ኩሉ ነገር እግዚኣብሔር ኣቦ ነመስግነካ ኣሎና። ኣብ ምድርና ብሕጂ ብዝኸውንን እግዚኣብሔር ኣቦ፣ ብዝኸውን ዘሎ ኩሉ እግዚኣብሔር ኣቦ ነመስግነካ ኣሎና። ንስኻ እግዚኣብሔር ብነገር ኩሉ ጻድቕ ኢኻ እሞ እግዚኣብሔር ኣቦ፣ ንዓኻ እንሓምየሉ ጎኒ ምንም የልቦን እግዚኣብሔር ኣቦ። ከምቲ ቃልካ ዝብሎ እግዚኣብሔር፣ እግዚኣብሔር ኣብ ኩሉ ግብርታቱ ሰናይ ተባሂሉ ከም ዝተጻሕፈ እግዚኣብሔር፣ ንስኻ እግዚኣብሔር ምንም ትሕመየሉ ጎኒ የብልካን እሞ እግዚኣብሔር፣ ስለ ኩሉ ግብርታትካ እግዚኣብሔር ኣቦ ነመስግነካ ኣሎና። ብሽም የሱስ ክርስቶስ ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። እስከ ነቲ ኣብ ጥቓኹም ዘሎ ሰብ ብዕላማ ኣምላኽ ኢኻ ዘለኻ እስከ ብሎ። ሃሌሉያ። ንጥቓኻ ዘሎ ሰብ ንገሮ። ሃሌሉያ። ዕላማ ኣምላኽ ኣብ ህይወትካ ስለ ዘሎ ኢኻ ብህይወት ዘለኻ በሎ። ሃሌሉያ። ከምዚ ክንዝምሮ ዝጸናሕና እስራኤላውያን ዕላማ ኣምላኽ ኣብ ህይወቶም ከም ዘሎ ስለ ዘይፈለጡ ሽጉርቲ ዝናፍቑ ዝነበሩ፣ ብርጭቕ ዝናፍቑ ዝነበሩ ዕላማ ኣምላኽ ኣብ ህይወቶም ከም ዝነበረ ስለ ዘይፈልጡ እዮም ኣሕዋተይ። ሓንቲ መረጋገጺ ክነግረኩም ዝደሊ፣ ብህይወት ዘለኹም እግዚኣብሔር ኣብ ህይወትኩም ዕላማ ስለ ዘለዎ እዩ። እዚኣ ንኣጋንንቲ፣ ንዓለም፣ ንኹሉ ትስዕርሉ ኣጽዋር እንድሕር ደኣ ኣሎ ኮይኑ፣ እግዚኣብሔር ኣብ ህይወትኩም ዕላማ ከም ዘለዎ ብምፍላጥኩም እዩ። ቃል ኣምላክ ክዛረብ ከሎ እንታይ ኢሉ? እቶም ብህይወት ዘለዉ ነቲ ምእንቶም ኢሉ ዝሞተን ምእንቲ ክነብሩስ ንሱ ኣብ ክንዲ ኩላቶም እንታይ ኮነ ኢልዎ? ሞተ ኢልዎ። ሃሌሉያ። ስለዚ ብዕላማ ኢኹም ዘለኹም። ኣጆኹም። ኣይትብከዩ፣ ኣይትሕዘኑ፣ ኣይተስቆርቁሩ። ብህይወት ዘለኹም እግዚኣብሔር ኣብ ህይወትኩም ዕላማ ስለ ዘለዎ እዩ። እግዚኣብሔር ኣብ ህይወትኩም ዘለዎ ዕላማ ኸኣ ሎሚ ይልወጥን እዩ፣ ጽባሕ ኣይልወጥን እዩ፣ ድሕሪ ጽባሕ ኣይልወጥን እዩ። ብናትኩም ምብርታዕን ብናትኩም ምድካምን ዝተሓዝ ኣይኮነን። እግዚኣብሔር ብባህሪኡ ሰናይ እዩ። ዕላማ እግዚኣብሔር ኣብ ህይወተይ ኣሎ እስከ በሉ። ሃሌሉያ። እስከ ንእግዚኣብሔር ክብሪ ሃብዎ እስከ ስለዚ ዕላማ እዚ። ሃሌሉያ። የሱስ ጎይታ እዩ። እግዚኣብሔር ዝኣክል ኣምላኽ ሒዝካ ክትነብዕ፣ እግዚኣብሔር ኣምላኽ ዝኣክል ሒዝካ ርእስኻ ተስቆርቁር ፍጹም ኣይጽብቐልካን እዩ። ብህይወት ዘለኻ እግዚኣብሔር ኣብ ህይወትካ ዕላማ ስለ ዘለዎ እዩ። ሃሌሉያ። ምልክቱኻ እንታይ እዩ? ንስኻትኩም ሲ ናይቲ ኣብኻትኩም ሓዲሩ ዘሎ መንፈስ እምበር ናይ ገዛእ ርእስኹም ከም ዘይኮንኩም ዶ ኣይትፈልጡን ኢኹም? ሃሌሉያ። እቲ ዕላማ እግዚኣብሔር ዘግብር መንፈስ ንሱ ምሳኻትኩም ስለ ዘሎ ንሱ ኣብ ዝብጻሕ ከብጽሓኩም እዩ። ሃሌሉያ። እቲ ንእስራኤላውያን ዘብጽሐ ኣምላኽ ኣብ ምድረ በዳ ኣይድርብየኩምን እዩ። ንሱ ናይ ጎይቶት ጎይታ፣ ናይ ነገስታት ንጉስ፣ ኤልሻዳይ፣ ኣዶናይ፣ ኤሎሄም ዝኾነ ጎይታ እሞ እስከ ክብሪ ሃብዎ። ሃሌሉያ። ስሙ ይባረኽ። የሱስ ጎይታ እዩ። እዚ ጉባኤ ናይ ጀጋኑ ጉባኤ፣ ናይ ዝበኽዩ ጉባኤ፣ ናይ ዘስቆርቆሩ ጉባኤ ኣይኮነን። ብደም የሱስ ክርስቶስ ዝተዓደገ ጉባኤ እዩ። ሕጂ ኣጋይሽን እንድሕር ደኣ ኣለኹም ስምኩምን ካበይ ከም ዝመጻኹም ክትነግሩና እሞ ነጋይሽ ዝግባእ ኣቀባብላ ክንገብረልኩም። ኣጋይሽ እንድሕር ደኣ ኣለኹም ኮንኩም ካብዚ ከተማ ክኸውን ይኽእል፣ ካብዚ ከተማ ወጻኢ ኣጋይሽ እንድሕር ደኣ ኣለኹም ነጋይሽ ዝግባእ ኣቀባብላ ክንገብረልኩም። ስምኩምን ካበይ ከም ዝመጻኹም እንድሕር ደኣ ነጊርኩምኒ ደስ ይብለኒ። የሱስ ጎይታ እዩ። ኣጋይሽ እንድሕር ደኣ ኣለኹም ኮንኩም። ኦኬ፣ እንድሕር ደኣ ኣጋይሽ ዘየለዉ ኮይኑ እቲ ፕሮግራምና ከምቲ ልሙድ እዩ። ኣጋይሽ ኣለዉ ድዮም? የሱስ ጎይታ እዩ። ኦኬ፣ ፕሮግራምና ከምቲ ልሙድ እዩ። ረቡዕ ካብ ሰዓት 5 ክሳብ ሰዓት 8 ዝጸንሕ ናይ ወንጌል ኣገልግሎት ኣለና። ኣብዚ እንዳጸለዩ ንደገ ወፂኦም ዝምስክሩ ኣሕዋት ኣለዉ። ኣብዚ ክትሓብሩ ትደልዩ እቲ ኣፍ ደገ ክፉት እዩ። ከምኡ እውን ደቅና ካብ 13 ዓመት ንላዕሊ ዝኾኑ ዓርቢ ካብ ሰዓት 6 እንድሓር ንዖም ዝተዳለወ ፕሮግራም ስለ ዘሎ፣ ደቅና ካብ 13 ዓመት እንድሕር ደኣ ኣለውና ናብዚ ንልኣኮም ንዖም ዝተዳለወ ፕሮግራም ስለ ዘሎ። ከምኡ እውን ቀዳም እቲ ቅድሚ ሕጂ እንገብሮ ዝነበርና ካብ ሰዓት 5 ስጋብ ሰዓት 8 ዝኸይድ ዝነበረ ናይ ጸሎት ግዜ፣ ሕጂ ሳመር ስለ ዝኾነ ጽቡቕ ናይ ዌዘር ስለ ዘሎ፣ እቲ ፕሮግራም ናብ ሰዓት 4 ስሒብና ኣለና። ሰዓት 4 ጀሚሩ እቲ ጸሎት ሰዓት 7 ይውድእ። ብድሕሪኡ ኸኣ ንደቅና ንዓና ዝተዳለወ ናይ ስፖርት ንጥፈታት ስለ ዘሎ፣ ኩላትና ክንሓብር ቤተ ክርስቲያን ተተሓሳስብ ኣላ። ከምኡ እውን ከምዚ ንሪኦ ዘለና ሰለስተ እብረ ናይ ጸሎት ናይ ሰንበት ፕሮግራም ኣለና። እቲ ቀዳማይ እብረ ሰዓት 9 ዝጅምር እዩ። እቲ ካልኣይ እብረ 11:30 ዝጅምር እዩ። እቲ ሳልሳይ እብረ ኸኣ 5 ዝጅምር እዩ። እሱ ንመንእሰያት ዘተኮረ እዩ። ኢየሱስ ክርስቶስ ጎይታ እዩ። ሎማዓንቲ ግን እቲ ንመንእሰያት ናይ ሰዓት 5 ዝግበር ዝነበረ ፕሮግራም፣ እቶም መንእሰያትና ካብዚ ከተማ ወጻኢ ስለ ዘለዉ፣ እቲ ብኣቶም ዝግበር ዝነበረ ናይ ሰዓት 5 ፕሮግራም ሎማዓንቲ ኣይክህሉን እዩ ማለት እዩ። ሕጂ ስለ ኩሉ ህያባትና ክንጽሊ ኢና። የሱስ ክርስቶስ ጎይታ እዩ። ንኣሸር ናብዚ ክንጽውዕ እሞ ክንጽሊ ኢና። የሱስ ክርስቶስ ጎይታ እዩ። ካይኮነ ከሎ ምዝማር፣ ካይኮነ ከሎ ምምስጋን፣ ካይኮነ ከሎ ምዝማር፣ ካይኮነ ከሎ ምምስጋን። ኣላሚድዋ ንነፍሰይ፣ ኣላሚድዋ፣ ኣላሚድዋ ንነፍሰይ፣ ኣላሚድዋ፣ ኣላሚድዋ ንነፍሰይ፣ ኣላሚድዋ፣ ኣላሚድዋ ንነፍሰይ፣ ኣላሚድዋ። ኣምላኸይ ምስ በለ መን እሞ ከልካኒ፣ ንሱ ደይኮነን እዩ ናይ ኩሉ ፈጣሪ። ኩሉ ከም ዝኽእል ነቲ ዝመደቦ ዝኽልክሎ መን እዩ? ከምዚ ግበር ዝብሎ ኣብ ነገረይ ኩሉ ንዕኡ ቋጺረ ኣሚነዮ ኣለኹ ኣሪፈ ቀሲነ። ካብቲ ዝበልክዎ ኣብሊጹ ዝገብር እሙን እዩ ኣምላኸይ። ንኡ እየ ዝኣምን፣ ንኡ እየ ዝኣምን፣ ኣብኡ እየ ዝውከል፣ ንኡ እየ ዝኣምን፣ ኣብኡ እየ ዝውከል። ዳግማይ ክሓስብ ክጭነቅ ዘይፈቱ፣ ንጾረይ ዝስከም የሱስ ኣሎ ባሉ። ሂበዮ ነገረይ ቀሲነየ ኣነ፣ ይፈልጥ እዩ ንሱ ከመይ ከም ዝኾነ። ኣሚነዮ እንዴ ሓንሳብ። ክንትስእ ኢና እሞ ኣብ ትንቢት ኢሳይያስ ምዕራፍ 52 ከነውጽእ ኢና እሞ ካብ ትንቢት ኢሳይያስ ምዕራፍ 52 ካብ 1 ዘሎ ከነንብብ ኢና። ኢሳይያስ 52፣ 15 ጥቕሲ ጥራይ ዘለዋ እዛ ምዕራፍ እዚኣ፣ ሓጻር ምዕራፍ እያ። ስለዚ ኩላትና ኣውጺና እንተ ደኣ ኮይንና ከንብብ። ድሕሪ ሕጂ ዘይተገዝረን ርኹስን ኣባኺ ኣይክኣቱን እዩ እሞ፣ ኣቲ ጽዮን ንቕሒ፣ ንቕሒ፣ ሓይልኺ ልበሲ፣ ዎ የሩሳሌም፣ ኣቲ ቅድስቲ ከተማ፣ እቲ ብሉጽ ልብስኺ ልበሲ። ኣቲ የሩሳሌም፣ ተጎጓኺ ንገፊ፣ ተንስኢ፣ ተቐመጢ። ኣቲ ምርኽቲ ጓል ጽዮን፣ ማእሰር ክሳድኪ ፍትሕዮ። እግዚኣብሔር ከምዚ ይብል፣ ብኸምኡ ተሸጥኩም፣ ብዘይ ገንዘብ ከኣ ክትብጀዉ ኢኹም። እግዚኣብሔር ኣምላኽ ከምዚ ይብል፣ ህዝበይ ምእንቲ ኣብኣ ክነብር ቀደም ናብ ግብጺ ወረደ፣ ኣሶር ከኣ ብዘይ ምኽንያት ጠቕዖ። ህዝበይ ብዘይ ምኽንያት ብዘይ ምኽንያት ካብ ዝማረኽ ሕጂ ኣብዚ እንታይ ኣሎኒ ይብል እግዚኣብሔር። ገዛእቲ ኸኣ ይጭድሩ፣ ስመይ ኩሉ ግዜ፣ ኩሉ መዓልቲ ይጽረፍ ኣሎ። ስለዚ ህዝበይ ንስመይ ክፈልጦ እዩ። ስለዚ በታ መዓልቲ እቲ ኣኔኹልካ ዝብል ኣነ ከም ዝኾንኩ ክፈልጥ እዩ ይብል እግዚኣብሔር። እቲ ብስራት ዘበስር፣ ሰላም ዘውሪ፣ ሰናይ ዘበስር፣ ምድሓን ዘውሪ፣ ንጽዮን ከኣ ኣምላኽኪ ይነግስ ዝብል፣ ኣእጋሩ ኣብ ኣኽራን ክንደይ ጽቡቓት እየን። እግዚኣብሔር ናብ ጽዮን ምስ ተመልሰ፣ ዓይኒ ንዓይኒ ክርእይዎ እዮም እሞ፣ እቶም ድርቱምኪ ድምጾም ዓው ኣቢሎም ሓቢሮም እልል ክብሉ እዮም። ኣትን ዑናታት የሩሳሌም፣ እግዚኣብሔር ንህዝቡ ስለ ዘጽንዖ፣ ንየሩሳሌም ስለ ተበጀዋ፣ ብሓጎስ እልል በላ፣ ሓቢርክን ኣመስግና። እግዚኣብሔር ኣብ ቅድሚ ዓይኒ ኩሎም ኣህዛብ ነቲ ቅዱስ ቅልጽሙ ቆልዖ፣ ኩሉ ወሰናት ምድሪ ኸኣ ምድሓን ኣምላኽና ክርእያ እየን። ረሓቑ፣ ረሓቑ፣ ካብዚ ውጹ፣ ርኹስ ከቶ ኣይተንክዩ፣ ኣቱም ኣቕሑ እግዚኣብሔር ትጸሩ፣ ካብ ማእከል ውጹን ንጽሁ። እግዚኣብሔር ቀቅድሜኹም ክኸይድ፣ ኣምላኽ እስራኤል ድማ ደጀንኩም ክኸውን እዩ እሞ፣ ብታህዋኽ ኣይክትነቕሉን፣ ብምህዳም ከኣ ኣይክትግስግሱን ኢኹም። እንሆ ባርያይ ብኣእምሮ ክስልጥን፣ ክኸብር ልዕል ክብል ኣዝዩ እውን ክዓዝዝ እዩ። ብዙሓት ብኣኻ ከም እተገረሙ፣ ትርኢቱ ካብ ካልኦት ሰብ ሕሱር ነበረ፣ መልክዕ ድማ ካብ ካልኦት ደቂ ሰብ ሓመቐ። ከምኡ ኸኣ ንብዙሓት ኣህዛብ ከገርሞም እዩ። ነቲ ዘይተዘንተወሎም ክርእይዎ፣ ነቲ ዘይሰምዕዎ ድማ ከስተውዕልዎ እዮም እሞ፣ ነገስታት ኣብ ቅድሚኡ ኣፎም ክሕዙ እዮም። ኩላትና ንጸሊ። ጎይታ ክምህረና፣ ቃሉ ክባርኸና ንጸሊ። ሃሌሉያ። ሃሌሉያ። ቃልካ ደልየ እኔኹ ኣብ ቅድሚ እግርኻ፣ ኣብ ድኳ እግርኻ እሞ ተዛረበኒ በሎ። ሃሌሉያ። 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 ተዛረበኒ በሎ። ሃሌሉያ። ሰማያት የውርዩ ይዝምሩልካ፣ ፍጥረታት ኩሉ ይዛረቡ ብዛዕባኻ። መን ወዲኡ ዘሚሩ ኣምሊኹካ? ቃላት ኮነ ወይስ ቋንቋ ዝገልጸካ? ዝገልጽ ቃላት የልቦን ንኽብርኻ፣ ዝገልጽ ቃላት የልቦን ንዕቤትካ፣ ዝገልጽ ቋንቋ የልቦ ንመንነትካ። ፍሉይ እዩ እቲ መንነትካ። ዝገልጽ ቃላት የልቦን ንኽብርኻ፣ ዝገልጽ ቃላት የልቦን ንዕቤትካ፣ ዝገልጽ ቋንቋ የልቦ ንመንነትካ። ፍሉይ እዩ እቲ መንነትካ። ሰማያት የዘንትዉ ይዝምሩልካ፣ ፍጥረታት ኩሎም ይዛረቡ ብዛዕባኻ። መን ወዲኡ ዘሚሩ ኣምሊኹካ? ቃላት ምድሪ ዝገልጸካ፣ ዝገልጽ ቃላት የለን ንዕቤትካ፣ ዝገልጽ ቃላት የለን ንኽብርኻ፣ ዝገልጽ ቋንቋ የለን ንመንነትካ። እዩ እቲ መንነትካ። ቅዱስ፣ ቅዱስ፣ ቅዱስ እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ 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 መረበዳና ማማ፣ እግዚኣብሔር፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ዝገልጽ ቃላት የለን ንኽብርኻ፣ ዝገልጽ ቃላት የለን ንዕቤትካ፣ ዝገልጽ ቃላት የለን ንጽድቅኻ፣ ዝገልጽ ቃላት የለን ንጽባቐኻ፣ ዝገልጽ ቃላት የለን ንፍቕርኻ፣ ዝገልጽ ቋንቋ የለን ንመንነትካ። ፍሉይ እዩ እቲ መንነትካ። እግዚኣብሔር ቅዱስ ኢኻ፣ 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 እግዚኣብሔር ሓያል ኢኻ፣ እግዚኣብሔር ሓያል ኢኻ። ዝገልጽ የልቦን፣ ዝገልጽ ቃላት የልቦን ንኽብርኻ። ሃሌሉያ። ዝገልጽ ቃላት የልቦን ንኽብርኻ፣ ዝገልጽ ቋንቋ ንመንነትካ። ፍሉይ እዩ እቲ መንነትካ። ዝገልጽ ቃላት የልቦን ንኽብርኻ፣ ዝገልጽ ቃላት የልቦን ንመንነትካ፣ ዝገልጽ ቃላት የልቦን ንመንነትካ። ፍሉይ እዩ እቲ መንነትካ። ናይ መወዳእታ። እግዚኣብሔር ቅዱስ ኢኻ፣ እግዚኣብሔር ቅዱስ ኢኻ። ኣእዳው ይለዓል እስኪ። እግዚኣብሔር ቅዱስ ኢኻ፣ እግዚኣብሔር ቅዱስ ኢኻ፣ እግዚኣብሔር ቅዱስ ኢኻ፣ እግዚኣብሔር ቅዱስ ኢኻ፣ እግዚኣብሔር ሓያል ኢኻ፣ እግዚኣብሔር ሓያል ኢኻ፣ እግዚኣብሔር ቅዱስ ኢኻ፣ እግዚኣብሔር፣ እግዚኣብሔር ሓያል ኢኻ። ሃሌሉያ፣ ነመስግነካ ኣለና። ቅዱስ ዝኾንካ ኣምላኽ፣ ኣብ ድኳ እግርኻ ኮይንና ፍግም ንብለልካ ኣለና። ነመስግነካ፣ ነዕብየካ ኣሎና። ይግባእካ እዩ እሞ ተባረኽ። ይግባእካ እዩ እሞ ልዕል በል። ንስኻ ልዕሊ ኩሉ ልዕል ዝበልካ ኣምላኽ ኢኻ። ሃሌሉያ። እንሆ ደቅኻ ድማ ኣብ ድኳ እግርኻ ኣለና እሞ ኣዒንትና ናባኻ ይጥምታ ኣለዋ። ቃላትካ ንደሊ፣ ንዓኻ ንደሊ ጎይታ። በዚ መዓልቲ ንዓና ዝመደብካዮ ቃል ክንሰምዕ ኣብ ዱካ እግርኻ ኣለና እሞ ንነፍሲ ወከፍና ክትዛረብ እጽሊ ኣለኹ። ንስኻ ንነፍሲ ወከፍና ትፈልጠና ኢኻ፣ ዘድልየና ዘበለ ድማ ከተቐብለና ህያው ኢኻ እሞ ነመስግነካ ኣሎና። ተዛረበና፣ ኣበራትዓና፣ መዓደና፣ ገስጸና፣ ብቓልካ ተስፋ ምልኣና፣ ባርኸና እግዚኣብሔር። ብነገር ኩሉ ኸኣ ንስኻ ክበር። ኣሕዋተይ ክሰምዑ ከለዉ ባርኮም፣ ኣነ ክዛረብ ከለኹ ድማ ኣብ ውሽጢ ናትካ ቅብኣት ኮይነ ክዛረብ እጽሊ። ክብሪ ኩሉ ንዓኻ ብሽም የሱስ፣ ኣሜን። ጎይታ ይባርኽኩም። ኣብ ዘለኹሞ ተቐመጡ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣብቲ ቀዳማይ እብረ ጥዑም ዝኾነ ግዜ ኣሕሊፍና፣ ሕጂ ኸኣ እግዚኣብሔር እሙን እዩ። ኣብዚ ካልኣይ እብረ ጥዑም ግዜ ከም ዝበና ንጎይታ ተስፋ ይገብር፣ ይኣምን። እግዚኣብሔር ይመስገን። ንንውሕ ዝበለ ግዜ ኣብዚ መሰውኢ ኣይነበርኩን። ብዙሕ ግዜ ስኬጁል ኣውፂና ናብዚ ንኽመፅእ ግን ብናተይ ዘይምጥዕዓም ምኽንያት ኣይመጻእኹን ማለት እዩ። ሎሚ እውን ክመጽእ መደብ ኣይነበረን፣ ግን መጽየ ኣለኹ። ክብሪ ንኣምላኽ ይኹን። ኣሜን ዶ? የሱስ ጎይታ እዩ። ስለዚ ኩሉ እግዚኣብሔር ክገብሮ ከሎ ጥዑም እዩ ዝኸውን እሞ ክብሪ ንኣምላኽ ይኹን። እና ንምንታይ ከም ዘይነበርኩ ካብ ናተይ ነገር ከም ዝኾነ ጥራይ ክገልጽ ንምድላይ እዩ። እግዚኣብሔር ይመስገን። ስለዚ ሎማዓንቲ ምሳኹም ኮይነ ቃል እግዚኣብሔር ክማቐል ድማ ጎይታ ነዚ ዕድል ስለ ዝሃበኒ ኣዝየ የመስግኖ። እግዚኣብሔር ይባረኽ። እዚ ደንበብናዮ ክፍሊ ጽሑፍ ኢሳያስ 52 እዩ። ኢሳያስ ብመንፈስ ትንቢት ኮይኑ ነዚ ቃል እዚ ክዛረቦ ከሎ ኢና ንርኢ። ብዋንነት ሎማዓንቲ ንሪኦ ጥቕሲ 1ን ጥቕሲ 2ን ኢና ንርኢ፣ ግን እቲ ምዕራፍ ግና ንእሽተይ ስቕ ኢለ ሕልፍ ክብለ። እዚ ምዕራፍ 52 መቐጸልታ ናይ ምዕራፍ 51 እዩ። ምስ 53 ድማ ዝተሓሓዝ እዩ። ኢሳያስ ብመንፈስ ትንቢት ኮይኑ የሩሳሌም እቲ ዳሕራይ ዝገጥማ ነገር ብመንፈስ ትንቢት ኮይኑ ዝዛረቦ ዘሎ፣ ከይዶም ከም ዝማረኹ እሞ እግዚኣብሔር ግን ካብቲ ምርኮ እንታይ ከም ዝገብሮም፣ ከም ዘውፅኦም፣ ከም ዘናግፎም እዩ ዝዛረብ። ናይቲ መሲሕ ስቅያት ድማ እንደገና ልክም ኣቢሉ ድማ ይነግረና። ኣብቲ መወዳእታ ምስ 53 እንደተሓሓዞ ድማ የሱስ ኣብ መስቀል እንታይ ከም ዝረክብ፣ ሳፈሪንግ ናይ የሱስ፣ እቲ መከራ ናይ የሱስ ድማ ኣብኡ ኣካቲቱ ነጊርና ኣሎ። ብዋንነት ግና ብዛዕባ ኢየሩሳሌም እዩ ዝዛረብ። ግና እዚ መልእኽቲ እዚ ድማ ንዓና ሎማዓንቲ ንዓና ከም ዝጥዕም ገይረ ድማ ጎይታ ከምቲ ኣብ ልበይ ዘቐመጦ ገይረ ድማ ኣምፅኤ ኣለኹ። እግዚኣብሔር ይመስገን። ኣሜን ዶ? እዚ ቃል እዚ ኣብዚ መጀመርታ ናይዚ ዓመት እዚ ክኣቱ ከሎ፣ እዚ ቃል እዚ ከንብቦ ከለኹ፣ ኣብ መጽሓፍ ኢሳያስ የንብብ ስለ ዝነበርኩ፣ ብፍሉይ ንልበይ ተንኪዎ ኣብኡ ኣድህብ ኣቢለ ርእዮ ነቲ ቃል። ኣብ የካቲት ዝነበረና ናይ ጾምን ናይ ጸሎትን ግዜ፣ ናይ 3 መዓልቲ ግዜ ማለት እዩ። ኣብቲ ዝነበረና ተፈሊናዮ ዝነበርና ገዛ፣ ኣብኡ ብጣዕሚ ጸሊናዮ፣ ስለ ህይወትና ጸሊና፣ ስለዚ ማሕበር ድማ ብጣዕሚ ጸሊና በዚ ቃል እዚ ማለት እዩ። ክብሪ ንኣምላኽ ይኹን። ሕጂ 2 ሰሙን ይገብር ድማ እዚ ቃል እዚ ደቂሰ ከለኹ ብድምፂ ድማ ዘይተገዝረን ርኹስን ኣባኺ ኣይክኣትን እሞ ኣቲ ጽዮን ንቕሒ ንቕሒ ዝብል ድምፂ ድማ ብዓውታ ድማ ኣብ መደቀሲየይ ድማ ሰሚዐዮ እዚ ድምፂ እዚ ማለት እዩ። ስለዚ እዚ ድምፂ እዚ ወይ ድማ እዚ ቃል እዚ ንዓይን ንዓኻትኩም ጉዳይ ኣለዎ። ኣሜን ዶ ክሰምዕ? እወ ኣለዎ። ከም ዘለዎ ከዓ ጽቡቕ ገይረ እየ ዝፈልጥ። ክብሪ ንኣምላኽ ይኹን። እግዚኣብሔር ክዛረብ ከሎ ኣነጺሩ ዝዛረብ ኣምላኽ እዩ፣ ዝሓዋውስ ኣምላኽ ኣይኮነን። ክብሪ ንኣምላኽ ይኹን። ኧረ ኣሜን ዶ? የሱስ ጎይታ እዩ። ስለዚ እግዚኣብሔር ኣምላኽ እንታይ ዝብል? ድሕሪ ሕጂ ዘይተገዝረን ርኹስን ነገር ኣባኺ ኣይክኣትን እሞ ኣቲ ጽዮን እንታይ ግበሪ? እስኪ ንቕሒ በሉ። ደጊምኩም በሉ፣ ኣጆኹም፣ ንቕሒ ንቕሒ በሉ። ተንስኢ ድማ ኢልዋ። ተንስኢ እስኪ በሉ። ኣቲ የሩሳሌም ተጓጓኺ ድማ እንታይ ግበርዮ? ንገፊ ኢልዋ። እስኪ ተጓጓ እስኪ በሉ። ተጓጓኺ ንገፊ እስኪ በሉ ኣጆኹም። ብድሕሪኡ ኸ ቅጽል ኣቢሉ ድማ ማእሰሪ ክሳድኪ ድማ እንታይ ግበርዮ ኢልዋ? ፍትሕዮ ኢልዋ። እስኪ ማእሰርቲ ክሳድኪ ፍትሕዮ በሉ። ኧረ ፍትሕዮ በሉ። ቅጽል ኣቢሉ ኸዓ ሽዑ እንታይ ኢልዋ? እቲ ብሉጽ ልብስኺ ድማ እንታይ ግበርዮ ኢልዋ? ልበስዮ ኢልዋ። እስኪ ብሉጽ ልብስኺ በሉ። ልበስዮ እስኪ በሉ። ኣብ መወዳእታ ድማ ተቐመጢ ድማ ኢልዋ። እስኪ ተቐመጢ በሉ። መዓር እዚ ኢና ክንርኢ ሎማዓንቲ። ሎማዓንቲ ክትነቅሕ ኢኻ። ኣሜን ዶ ክሰምዕ? ክትስእ እስኪ በሉ። ክነቅሕ፣ ክተስእ፣ ዝንገፍ ክነግፍ፣ ዝብተኽ ክበትኽ፣ ዝልበስ ክለብስ፣ ክቕመጥ ድማ እየ። ከማ ክትኮኑ ኢኹም። ኧረ ኣሜን ክሰምዕ። እወ፣ እቲ ቀዳማይ እዋን ጽቡቕ ግዜ ኢና ሓሊፍና። ኣይኣምን እየ ድማ ጎይታ ጽቡቕ ግዜ ክበና፣ እግዚኣብሔር ይመስገን። ስለዚ እግዚኣብሔር ሓደ ነገር ክገብር ከሎ፣ ካብዚ ምዕራፍ እዚ ከም ንሪኦ፣ እግዚኣብሔር ናብ ህዝቡ ክመጽእ ከሎ፣ ናብ ህይወትካ ክመጽእ ከሎ፣ እግዚኣብሔር እንታይ ይገብር መሲልኩም? ንሱ ዝገብሮ ግደ ኣለዎ፣ እስኻ ትገብሮ ግደ ድማ ኣለካ። ኣሜን ዶ? ኩሉ ኣራጢጥካ ንእግዚኣብሔር ሂብካ፣ እግዚኣብሔር ይግበሮ ኢልካ ትገድፎ ነገር የልቦን እዩ። ኣምላኽ ናቱ ዕጫ ናቱ ግደ እዩ ዝገብር፣ ናትካ ግደ ድማ ክትገብሮ ድማ እግዚኣብሔር እጽበየካ። ኣምላኽ ኣብዛ ቦታ እዚኣ ናቱ ግደ እንተርኢና እንታይ ዝብል? ዘይተገዝረን ርኹስን ነገር ድሕሪ ሕጂ ኣባኺ እንታይ ይገብር እዩ? ኣይክኣቱን እዩ። ማለት ክኽልክለልኪ ኢልዋ፣ እግዚኣብሔር ይመስገን። ዘይተገዝረ ርኹስ ነገር ድሕሪ ሕጂ ፈጺሙ ኣባኺ ከይመጽእ፣ I'm gonna just protect you። ክኸድነኪ ኢልዋ፣ ጎይታ ይባረኽ። ኣታ ኣሜን ክሰምዕ። ሎማዓንቲ እግዚኣብሔር ንብዙሕ ግዜ ዘሸገረካ መመጺኡ ስቕ ኢሉ ሩቲን ናብራ ክትነብር ዝገብረካ ዘይተገዝረ ስቕ ኢሉ ነገርካ ደበላሹ ዝኣቱ ዝኣቱ ካብ ሎማዓንቲ ደሊኻ ክስእኖም ኢኻ። ኣሜን ክሰምዕ። ዘይተገዝረን ርኹስን ነገር ኣባኺ እንታይ ይገበኒ እዩ? ፈጺሙ ኣይክኣቱን እሞ ኣቲ ጽዮን እንታይ ግበሪ? ንቕሒ። ሎሚ እግዚኣብሔር ኣምላኽ ኣብ ህይወትካ ብዙሕ ነገር እንዳደለኻ፣ ብዙሕ ነገር እናኾንካ ከለኻ ግን somehow ድማ ናብቲ ናይ ትማሊ ዓይነት እትኾኖ ነገር ዝገብረካ ነገር ሎሚ ግና ምኽልካል ክኸውን። እዚ ቃል እዚ ብዝሰማዕካዮ ቁጽሪ ኣብ ህይወትካ ምኽልካል ክኾነልካ እዩ። ኣሜን ዶ ክሰምዕ? ኣነ ኣምነ እግዚኣብሔር ኣብ ቃሉ ተሓዚሉ ዝመጽእ ኣምላኽ እዩ። ነዚ ቃል እዚ ዘኽብሮ ኣምላኽ፣ ንቃለይ ከም ዝፍጸም ክገብሮ ክተግሃሉ እየ ዝበለ ኣምላኽ፣ እዚ ቃል እዚ እናሰማዕካዮ ከለኻ እቲ ፕሮቴክሽን ናይ ኣምላኽ ኣባኻ እኳ እንተጸንሐ፣ በዚ ቃል እዚ ግና ፕሮቴክሽን ናይ ኣምላኽ ኣብ ህይወትካ ክበዝሕ። ኣሜን ዶ? ህይወትካ ከም ናይ ትማሊ ዝገብር ዘበለ ዘይተገዝረን ርኹስን ነገር ኣባኻ እንዳኣተወ ነገርካ ደበላሹ ዘበለ ብምሉእ ድሕሪ ሕጂ ኣባኺ ክኣቱን እሞ ኣቲ ጽዮን እንታይ ግበሪ? ንቕሒ። ስለዚ ግደ ኣምላኽ እንታይ እዩ? ክኽልክለልካ እዩ። ኧረ ኣሜን ክሰምዕ። ክኽልክለልካ እዩ እግዚኣብሔር። እናመጸ ዝርብሸካ ነገራት ተኸልኪሎም ክትሪኦም ኢኻ። እናመጸ ስቕ ኢሉ ባዘር ዝገብረካ ክቡርካ ነገር በቃ ስቕ ኢሉ ስቕ ኢሉ ዘዝርቆልካ ነገር ምክልኻል ናይ ኣምላኽ ብዓብዪ ነገር ክትሪኦ ክትጅምር ኢኻ። ኣታ ኣሜን ክሰምዕ። እዚ ቃል እዚ ኣባኻ 100 ከዓበት ክሰርሓልካ እግዚኣብሔር ይባረኽ። ስለዚ ዘይተገዝረን ርኹስን ነገር ኣባኺ እንታይ ኣይገብርን እዩ? ኣይክኣትወክን እሞ ኣታ ሽምኩም እትብሉ፣ ኣታ በረኸት እስኪ በሉ። ሽምኩም እትብሉ፣ ኣታ ናተይ ባዕለይ ገብረልኩም እየ፣ ጸገም የለን ብዛዕባ ናትካ ግበረለይ፣ ናትኪ ግበረለይ። ኣሜን ዶ ክሰምዕ? ኣታ በረኸት ተስ፣ ኣሜን ዶ? ንቓሕ፣ እግዚኣብሔር ይባረኽ። ኣምላኽ ክገብር ከሎ፣ ንስኻ ትገብሮ ድማ፣ እቲ ቀዳማይ ነገር እንታይ እዩ? ምንቃሕ። ቅልጥፍ ቅልጥፍ ኢለ ድርቢ ድርቢ ከብለልኩም እየ፣ ክውድእ። ኣሜን ዶ ክሰምዕ? ኣይሕዘኩም እየ፣ ጥራይ ፈለው ኣፕ፣ እግዚኣብሔር ይባረኽ። ስለዚ ንቓሕ ኢልዎ። ኣቲ ጽዮን እንታይ ግበር ኢኺ? ንቕሒ፣ ንቕሒ ኢልዋ እግዚኣብሔር ይባረኽ። ሎሚ ምንቃሕ ክኸውን እዩ ኣብ ህይወትና። ምንቃሕ ክኸውን እዩ። እታ ቀዳመይቲ እምበዓረይ ምንቃሕ ከም ዘድሊ ተዛሪብዋ። ንቕሒ፣ ኣምላኽ ክገብር ከሎ ምስኡ ክትነቅሕ ይደለካ እግዚኣብሔር። ትሱ ዝገብሮ ዘበለ ብምስሉ ምስኡ ተጋጢምካ ተላፊንካ ክትከይድ ምእንቲ ናትካ ምትሳእ፣ ናትካ ድማ ምንቃሕ ድማ ይደሊ። ስለዚ ምንቃሕ ማለት፣ ምንቃሕ ዘድልዮ ሰብ ከመይ ዓይነት ሰብ? ምንቃሕ ዘድልዮ ሰብ ኣብ ድኻም ዘሎ ሰብ ወይ ዝደቀሰ ሰብ፣ ምድቃስ ጥራይ ዘይኮነ ከዓኒ ኣብ ጥቓ ሙማት ዓይነት እውን ዘሎ ሰብ ወይ ከዓኒ እንታይ ይኸውን ከም ዘሎ ምንም ነገር ዘይርድኦ ሰብ፣ እንታይ ይኸውን ከም ዘሎ ፈጺሙ ዘይፈልጥ ዝበዓዘዘ ሰብ፣ ንእሽተይ ዘስገለ ሰብ ዓይነት ሰብ እዩ። እዚ ሰብ እዚ ምንቃሕን ምትንሳእን በበይኑ እዩ። ምኽንያቱ ንቕሒ ኢልዋ፣ ድሓርካ ተስኢ ኢልዋ። ምንቃሕ ማለት ምኽንያቱ ኤፌሶን ምዕራፍ 5 እንታይ ኢልና ኣሎ? ኣታ ደቂስካ ዘለኻ ኢሉ። ካብ ምዉታት እንታይ ግበር? ተስእ። ዝምንቃሕ ዘድልዮ ዝደቀሰ ጥራይ ደይኮነ፣ ምማት እውን ኣብ ህይወቱ ዝተቐላቐሎ ሰብ ማለት እዩ። ካብ ምዉታት እንታይ ግበር? ተስእ ኢሎ። ክርስቶስ ድማ እንታይ ክገብረልካ እዩ? ስለዚ ምንቃሕ ዘድልዮ ሰብ ኣብ ጸልማት ዘሎ ሰብ ማለት ሲ ዝጸልመቶ ዓይነት ሰብ። ምኽንያቱ ክርስቶስ እንታይ ክገብረልካ ኢሉ? ከብርሃልካ እያ ትብላ ጥቕሲ። ክርስቶስ ከብርሃልካ እዩ። ተስእ ኢሉ ነቲ ማሕበር እዩ ከም ተዛሪቦ። ምንቃሕ የድሊ ኣሕዋተይ። ሓደ ሓደ ግዜ ክርስትና ንእሽተይ ነገር ንደናገረሉ ኤርያ እንታይ ድመስልኩም ብሩኻተይ? ዘለና ይመስለና እሞ ግን ዘየለና ንጸንሕ። ኣለኹ ንብል እሞ ግን ተተፈተሽና ግን ሞት ንእሽተይ ኣባና ይጸንሕ። ስለ ላዕልን ታሕትን ዝበልካ፣ ስለ ቤት ኣምላኽ ዝመጻኻ፣ ኣቴንዳንስ ስለ ዝመላእኻ፣ ትጽሊ እውን ስለ ዘለኻ፣ ዘለኻ ይመስል። ኖ! ሞይትካ ክትከውን ትኽእል ኢኻ። ኣም ሶሪ፣ እዚ ቃል እዚ ክብድ በለይ፣ ግን እንታይ እዩ? ክንጥዒ ኢና፣ ክንነቅሕ ኢና። ኣሜን ዶ ክሰምዕ? ኣሜን ዶ ኣሕዋተይ? እወ፣ ምንቃሕ ክኾነና እዩ። ንቕሒ፣ ንቕሒ ኢልዋ። ድሕሪ ሕጂ ዘይተገዝረን ርኹስን ኣባኺ ክኣቱን እዩ። ስለዚ ኣቲ ጽዮን እንታይ ግበር ኢኺ? Wake up and wake up። ኣሕዋተ፣ ብኢየሱስ ክርስቶስ ስም ምንቃሕ ይኹነና። ኣሜን ዶ? ኣብ ህይወትና ምንቃሕ ይኹነና። ዝነቕሐ ስፒሪት፣ ዝነቕሐ ህይወት፣ ምንቃሕ ካብ በቃ ዝተበራበርና ሰባት። ኣሕዋት፣ እነግረኩም ኣለኹ ኣነ። ሓደ ሓደ ግዜ ክርስትናና ከምዚ ጥዑይ ዘሎ ክመስለካ ይኽእል ይብለካ ኣለኹ ኣነ። ጥዑይ ዘለኻሲ ወይ ጥዕይቲ ዘለኺ ግን ፈጺሙ ምስቲ ናይ ክርስቶስ ነገር ዘይተላገበ ዝደቀስካ ዝደንዘዝካ ሰብ ኮይንካ ክትርከብ ትኽእል ኢኻ። ኣነ ሎማዓንቲ ልበይ እዚ እዩ። እዛ ማሕበር እዚኣ፣ እዚ ማሕበርና ማለት እዩ፣ ማሕበር ክርስቶስ እግዚኣብሔር ጳኒኤል ቤተክርስትያን፣ ኩላትና ዝነቕሐ ህይወት ክህልወና። ኣሜን ዶ ክሰምዕ? That's my heart to you guys። ኣሜን ዶ ክሰምዕ? ምኽንያቱ ከምዚ እንታይ ድመስልኩም ኣሕዋተይ? ክብድ በለ ነገራት ኣሎ። እሱ ድማ እንታይ እዩ? ሓደ ሓደ ግዜ ሲ እብለኩም ኣለኹ፣ ህያው እየ ተባሂልካ ትስመ ኣለኻ ኢልዎ፣ ግን እንታይ ኾንካ ተረኺብካ ኢልዎ? ህይወት ኣለኒ እኮ ዝብል። Allow me to challenge you today። ጎይታ ይባረኩም። ህይወት ኣለኒ እንዳልካ ግን ተተፈተሽካ እንተተመጸግና ህይወት ዘይብሉ ይጸንሕ፣ ዝሞተ ዓይነት ይጸንሕ ማለት እዩ። ኣነ ብዙሕ ግዜ ካብ ዓራተይ ክትስእ ከለኹ እንዳመስገንኩ ደስ እንዳበለኒ ምትሳእ እየ ዝፈቱ። ሓደ ሓደ ግዜ ግና ናይ ብሓቂ ዓቕለይ ክሳዕ ዝጸበኒ ጓሂ ኣብ ልበይ ዓዚዙ ዝትሰእሉ ግዜን ሰዓታትን ድማ ኣለኒ። እንታይ ምስ ዝኾን መሲልኩም? ክብድ በለ መልእኽቲ ካብ ኣምላኽ እንድሕር ደኣ ሰሚዐ ወይ ርእየ ተስኤ እኸብደኒ እብለኩም ኣለኹ። ክብድ ይብለኒ። ይሓዝን ከማነይ ክሳብ መዓልተይ ዝቕለጥ ሕዝን ኢለ ዝውዕለሉ ግዜ ኣሎ ኣሕዋተይ። ኣብዚ ቀረባ ግዜ ጎይታ ተዛረበኒ ነገር ተደኣ ኣሎ ትፈልጡ ዲኹም? መብዛሕትኡ ብዛዕባ ቸርች እዩ ተዛሪብኒ እግዚኣብሔር። መብዛሕትኡ ኣብዚ ቤተክርስትያን ዘለዉ ሰብሲ ዘሎ እዩ ዝመስል እምበር የለን። ንምምጻእ እውን ሚስ ትገብር ሰብ ኢልኒ። ቀበልዎ ንዓኹም ክትሰጉዋኻ ንዓኹም ድሓን ከምታ ዘላተን ከቐምጠልኩም እየ። ጎይታ ይባረኽ። ክገርመኩም ከማነ ከትረልኩም ሓደ ሓደስ ጎይታስ ወረክ ተዛሪብኒ ማለት ኣርእኒ እቶም ሰባት ዓይነት ከመ ጸለይቲ ዝበሃሉ ሰባት but they are not ready for his coming። ዘገልግሉ ዝበሃሉ ሰባት but they are not ready for his coming። ንቑሓት ዝመስሉ ሰባት but they are not ready። ምንም ነገር ሬዲ ዘይኮኑ ግን ኣለዉ ዝበሃሉ ሰባት እዮም። ግን ነቓሕ ዝበሃሉ ቸርች ዝመፁ ዝጽልዩ ዝመስሉ ሰባት ግን ዘየለዉ ሰባት። I saw them. My heart to you today. ናይ ብትኽክል እግዚኣብሔር ብዝፈልጥዎ ነገር ዝነቕሐ ህይወት እግዚኣብሔር ባርክ። ኣሜን ዶ? ጎይታ ብሓቂ ህይወት ኣለኒ ክትብል ከለኻስ ህይወት ኣለዎ ዝወደይ ኣለዋ እዛ ጓለይ ዝብለካ ህይወት ክህልወካ ዝነቕሐ ህይወት ከምቲ ትኽክል ከምቲ ናቱ ዝኾነ ህይወት ዝነቕሐ ንምጽኣቱ ብጣዕሚ ዝተዳለወ ህይወት ክብሪ ንኣምላኽ ይኹን። ኣሜን ዶ ክሰምዕ? ንቕሒ ንቕሒ ተስኢ ኢልዎ እግዚኣብሔር ይባረኽ። ሎሚ ብኢየሱስ ክርስቶስ ስም ምንቃሕ ኣብ ነፍሲ ወከፍ ሰብ ክኣቱ ይጸሊ ኣለኹ። ምትሳእ ምንቃሕን ክኸውን ኣምላኽ ይባረኽ። ምናልባት ምናልባት ንርእስኻ ክትመዝና ከለኻ ጽቡቕ ነገር ክህልወካ ይኽእል እዩ። ጥቕሲ እውን ክትጠቕሰለይ ትኽእል ኢኻ። በት መንፈስ ቅዱስ ግና ብትኽክል ክትነቅሕ ግን ወይ ክነቅሕ ግን ይደልየኒ ይደልየካ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ዘይተገዝረን ርኹስን ነገር ኣባኺ ክኣትን እዩ። ኣቲ ጽዮን እንታይ ግበሪ? ንቕሒ ኢኺ። Wake up። ተስኢ ተስኢ ካብ ምዉታት ተስኢ ከብርሃልኪ እየ ተስኢ። ምትሳእ ይኹን ኣሕዋቴ። ጎይታ ምሕረተኛ እዩ። የንብረካ ኣሎ፣ የንብረኒ ኣሎ፣ የንብረኪ ኣሎ። ንነብር ኣለና። ጸግኡ ኣየውሓደን። ይጽበየና ግን ኣሎ። ክንነቅሕ ክንትስእ ግን ኣይደለኒ ኣሎ። እቲ ናይ ብሓቂ ምትሳእ፣ እቲ ናይ ብሓቂ ናይ ብሓቂ ናይ ብሓቂ ምንቃሕ፣ ንሱ ዝንእዶ ምንቃሕ፣ ንሱ ካባይን ካባኻትኩምን ይጽበ ኣሎ ብሩኻት ኣሕዋተይ። ካልኣይ፣ ኣቲ ኢየሩሳሌም እንታይ ግበሪ ኢልዋ? ተንስኢ ኢልዋ። ተንስኢ። ምትንሳእን ምንቃሕን በበይኑ እዩ። ምንቃሕ ኢለኩም እየ፣ ከም ኣብ በቃ ዝደቀሰ፣ ኣብ ጸልማት ዘሎ ዝጸልመቶ፣ ወይ ከዓ በቃ ናይ ሙታት ነገር ተቀላቀሎ ዓይነት ህይወት እዩ። እዚ ተስእ ዝብል ዘሎ ግና በቃ ተስፋ ዝቆረጸ፣ ካብ ነገራቱ ካብ ኩነታቱ ተላዕለ ነገሩ ዘወንዘበ ሰብ፣ በቃ ድሕሪ ሕጂ ንዓይ ተስፋ ዝበሃል ነገር የለን ዝበለ፣ ካብ ነዊሕ ትጽቢት ተላዕለ ልቡ ዝማህመነ ሰብ ማለት እዩ። ምምህማን ልቢ ዝኣተዎ። ነዚ ኸዓ እንታይ ብሎ? ተስኢ ይብሎ ኣሎ። ሎሚ ካብዚ ሽዱሽተ እዚ ነናትና ክነልዕል ኢና። እግዚኣብሔር ይመስገን። ምንቃሕ ዘድልየካ ክትነቅሕ ኢኻ። ምትንሳእ ዘድልየካ ክትትስእ ኢኻ። ምኽዳን ዘድልየካ ክትክደን ኢኻ። ምምላቕ ዘድልየካ ከተምልቕ ኢኻ። ምንጋፍ ዘድልየካ ኸዓ ከተናግፍ ኢኻ። እግዚኣብሔር ይባረኽ። ኣሜን ዶ ክሰምዕ? ስለዚ ተንስኢ ድማ ኢልዋ። ኣቲ ጓል ኢየሩሳሌም እንታይ ግበሪ ኢኺ? ተንስኢ ኢልዋ። ካብ ተስፋ ምቑራጽ ምትሳእ፣ ናተይ ነገር ተወዲኡ ዝበልኩሞ፣ ነገራትኩም ብምርኣይ በቃ ተስፋ የለን ዝበልኩም፣ ነገራት በትን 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 ብምግጫዎም በቃ ድሕሪ ሕጂ ዝበልኩሞ፣ ኖ፣ ተስፋ ኣሎ። እንታይ ግበር? ተስእ። ዓንተ ወይ ወዲ ገብረ ይብለና ነይሩ። በቃ ኣምላኽ ኣብ ህይወትካ ዘይወድአ ነገር ዕላማ ስለ ዘለዎ እግዚኣብሔር ይባርኽ። ኣሜን ዶ ክሰምዕ? ኣብ ህይወትና እግዚኣብሔር ናቱ ነገር ኣለዎ። ስለዚ ምትሳእ የድልየና። መን እዩ ዝትስእ? ዕዩ ዘይወደአ ሰብ። መን እዩ ዝትስእ? መጻኢ ዘለዎ ሰብ። መን እዩ ዝትስእ? እግዚኣብሔር ዝጽበዮ፣ ወለዶ ዝጽበዮ፣ ሓንቲ ነፍሲ ትኹን እኳ ትጽበዮ ሰብ፣ ንሱ ምትሳእ የድለዮ። ኣሜን ክሰምዕ? ኧረ ኣሜን ክሰምዕ? ኣይ ኖ ንእሽተይ ክብድ ክብለኩም እዩ፣ ግን ደሓነይ፣ ንውሰዶ ከም ዘሎ። እግዚኣብሔር ይባረኽ። ኣነ እውን ከብደኒ እዩ፣ ግን እቲ መልእኽቲ መልእኽተኛ ስለ ዝኾንኩ ክህበኩም። እግዚኣብሔር ይባረኽ። እና ኣብ ቀዳማይ ነገስት ምዕራፍ 19 ካብ 1 ክሳብ 11 ከም ትጽሕፉ፣ ቀዳማይ ነገስት ምዕራፍ 19 ካብ 1 ክሳብ 11 ብዛዕባ ኤልያስ ቲስቢታዊ ኢና ኣብኡ ነንብብ። ኤልያስ 450 ናይ በዓል ነቢያት ኣብ ሩባ ቂሶን ኣውሪዱ ንኹሎም እንታይ ገይርዎም እዩ? ሓሪድዎም እዩ። ንኹሎም ሓሪዱ ምስ ወድአ፣ ኣክኣብ እቲ ኩነታት ኩሉ ስለ ዝረኣዮ ናብ ገዝኡ ከይዱ ንሰበይቱ ኤዛቤል እዚ ታሪኽ እዚ ነጊርዋ። ኤልያስ 450 ናትኪ በዓል ነቢያት ዝኾኑ ቀቲልዎም፣ ሓሪድዎም ኢልዋ። እወ፣ እወ፣ መልእኽተኛ ሰዲዳ፣ ጽባሕ ካብቶም 450 ሰባት ሓዲኦም እንተዘይኮንካ ኢላ ብኣማልኽታ እንታይ ገይራትሉ? ምሒላትሉ። ሰብኣይ ትማሊ ኣብ ቅድሚ 450 ሰባት ደው ከም ዘይበለ፣ ሕጂ ድምፂ ሰሚዑ ጢጥ ኢሉ ሃዲሙ። ብኢየሱስ ክርስቶስ ስም ድምፂ ዘበለ ካብ ቦታና ዘንደቃንቕ ድምፂ ብኢየሱስ ስም ይቕሃም። ኣሜን ዶ? ትማሊ ጅግና ኔርካ፣ ሎሚ ካልእ ዝቕይር ድምፂ ብስም የሱስ ይቕሃም ይብል ኣለኹ። እዚ ሰብ እዚ ሃዲሙ ኸይዱ። ሃዲሙ ምስ ከደ ድሕሪ ነዊሕ መንገዲ ኣብ ሓንቲ ኪላ ዓው ተቐሚጡ ክድቅስ ኢሉ ኣብኣ ምስ ደቀሰ በጥ ከኣ ኢሉ እዩ። መልኣኽ እግዚኣብሔር መጺኡ ግና ይብል ቃል ኣምላኽ። ንቕኒቑ ኣተስኦ ይብል። ሎሚ ምንቕናቕ ክኾነልካ። ኣሜን ዶ ክሰምዕ? ኣብቲ ልብኹም ምንቕናቕ ከም ዝኾን ርግጸኛ እየ ሎማዓንቲ። መልኣኽ እግዚኣብሔር መጺኡ እንታይ ገይርዎ? ነቕኒቑ ኣተስኦ ይብል። መልኣኽ መጺኡ ነቕኒቑ ተስዎ። ከምቲ ንጴጥሮስ ኣብ ቤት ማእሰርቲ ንጽባሓይቱ ክስየፍ ከሎ ደቂሱ ከሎ መሰንገሊኡ ተንኪዩ ኣተስኦ ይብል ቃል እግዚኣብሔር። ሎሚ ዘተስእ መልኣኽ ክለኣኸና እዩ። ኣሜን ዶ ክሰምዕ? ዘተስእ መልኣኽ፣ በቃ ንዓ ንዓ፣ ብላዕ ብላዕ ዝብል፣ ኣንብብ ኣንብብ፣ ጸሊ ጸሊ ዝብል መልኣኽ። ኣሜን ዶ ክሰምዕ? እወ፣ ናይ መላእኽቲ ሰርቪስ ኣብ ህይወትኩም ክትርኢ ኢኹም። እግዚኣብሔር ይባረኽ። ተስእ ብላዕ ኢልዎ፣ ነቕኒቑ ኣተስኦ እዩ ዝብል እቲ ቃል። ነቕኒቑ ኣተስኦ። ተሲኡ ሳርማ ሓርቢ ርእዩ ሰትዩ ኣብ ከውሒ ተሰንከተ ቅጫ ድማ በልዐ ይብለና እሞ እንደገና ድማ ደቀሰ ይብለና። እቲ መልኣኽ ከኣ እንደገና ይብል ነቕኒቑ እንታይ ገበሮ? ኣተስኦ ይብል። ብሓንሳብ ምንቕናቕ ዘይሰማዕካ ክድገመልካ እዩ። እግዚኣብሔር ይባረኽ። ክልተ ሸውዓተ ኣሜን ዶ? ክድገመልካ እዩ። ነቕኒቑ ከተስኣካ እዩ። ነቕኒቑ ኣተስኦ ይብል። ነዊሕ መንገዲ ኣለካ እሞ እንታይ ግበር ኢኻ? ተሲእካ ብላዕ ኢሉ። በሊዑ ሰትዩ ብሓይሊ እቲ ብልዒ ይብል እቲ ቃል። 40 መዓልትን 40 ለይትን ክሳዕ ሆሬብ ከረን ኣምላኽ ድማ ተጓዕዘ ይብል። ትፈልጡ ዲኹም? ኤልያስ ባክስላይድ ገይሩ ብድምፂ ናይ ኤዛቤል ተስፋ ቆሪፁ ካብ ነቢያት ካብ ኣቦታተይ ኣይበልጽን እየ ውሰደኒ ዝበለ ሰብ፣ ኣሳይመንቱ ዘይወደአ፣ ዕይኡ ዘይወደአ ሰብ 40 መዓልትን ለይትን ካብቲ ዝግብኦ ቦታ እዩ ጢጥ ኢሉ ከይዱ ሰብኣይ። ሓደ ሓደ ግዜ ኣብቲ ዝግብኣና ቦታ ደይኮነ ካብቲ ዝግብኣና ቦታ ወይ ኢና ንርሕቕ ብዝኾነ ምኽንያታት ማለት እዩ። ነዚ ከምዚ ዓይነት ሰብ ምትሳእ ይደልዮ። ኣሜን ዶ ክሰምዕ? ፋይናል እግዚኣብሔር ናብቲ ክረን ኣምላኽ ምስ መጸ ኣብ በዓቲ ኣተወ ብለና። እዚ ኩሉ ንበዓቲ ኣይኮነን። ኣምላኽ ኣብቲ በዓቲ እንታይ ትገብር ኣለኻ ኢሎ ተስእ ውጻእ ኣብ ከረን ተቐመጥ። ኣሜን ዶ ክሰምዕ? ኣምላኽ ሽሙ ብሩኽ ይኹን። ከምቲ ዝወደቕናዮ ወይ ከምቲ ዝደኸምካዮ ወይ ከምቲ ዝኾንካዮ ዘይሓድግ። ኣሜን ዶ? እወ እቲ መልእኽቲ እኮ ብመዝሙር ከማን ሓሊፉልና እግዚኣብሔር ይባረኽ። እወ ኣብቲ ኸረን ኣብቲ ልክዕ ፖዚሽኑ ኣብኡ ኣቐሚጥዎ ንኤልያስ። የሱስ ጎይታ እዩ። ሎሚ ብየሱስ ክርስቶስ ስም ምትሳእ ዘድልየና ሰባት፣ ነገርና ዘወንዘፍና፣ ተስፋ ዝቖረጽና፣ በቃ ነገራት ሕውስውስ እውን ዝበለና ነገራት፣ ጎይታ ሎማዓንቲ መልእኽቲ እዚ ተስእ። ኣሜን ዶ ክሰምዕ? ተስኢ፣ ተስኢ ጸሊ። ጉዳይ ተወደን፣ ተስኢ ጸሊ። ተስእ፣ ቃል እግዚኣብሔር ብላዕ እምበረይ። ኣሎ እቲ ናይ እግዚኣብሔር ምኽሪ ኣባኻ ኣይተወደአን። እግዚኣብሔር ተስእ ብለካ እግዚኣብሔር። ተስእ፣ ኣራይዝ። ተሲእኻ ብላዕ ኢልዎ እቲ መልኣኽ። ተሲእኻ ንብብ፣ ተሲእኻ ጸሊ፣ ተሲእኻ ኣገልግል ሓወይ፣ ኣገልግል ሓፍተይ። እግዚኣብሔር ይባረኽ። ምትሳእ ይኹን፣ እግዚኣብሔር ይባረኽ። ብሽም የሱስ ምትሳእ ይኹን እብል ኣለኹ። ምልዓል ይኹን እብል ኣለኹ። ኣብ ቦታኻ ምምልላስ ይኹን። ሃሌሉያ። ስለዚ ንቕሒ ኢልዋ፣ ካልኣይ ነገር ድማ ተስኢ ድማ ኢልዋ። እግዚኣብሔር ይባረኽ። ጎይታ ይመስገን። ሳልሳይ ተጓጓኺ እንታይ ግበር ኢልዋ? ንገፊ። ተጓጓኺ ንገፊ። ተጓጓ ማለት ዶሮና ማለት እዩ፣ ዳስት ማለት እዩ። Shake off your dusts ኢልዋ። እግዚኣብሔር ይባረኽ። ተጓጓኺ እንታይ ግበሪ? ንገፊ። ዶሮና እንታይ እዩ ዝገብረካ? መልክዕኻ እዩ ደበላሽወካ። ጽባቐኻ እዩ እንታይ ዝገብሮ? ዘልግሶ። ሕጂ ኩልኹም ወቂብኩም ዝርእየኩም ዘለኹ ዘይቲ ስለ ዝገበርኩም፣ ሎሽን ወዲ ሎሽን ኩሉ ነገር ጸባቢቕኩም ዘለኹም ክብሪ ንኣምላኽ ይኹን። በቃ ንቆርበትኩም ብትኽክል ትሪት ስለ ዝገበርኩም ኢኹም ሻይን ጌርኩም ዘለኹም። ራይት ምሽ? መንፈስኩም ከኣ ብኡ መጠን ኣምላኽ ይመስገን። ኣሜን ዶ ክሰምዕ? ዶሮና ግን እንታይ እዩ ዝገብረካ? ዶሮና ነቲ ሰብ ሕብሩ እዩ ዝቕይሮ፣ መልክዑ እዩ ዝቕይሮ። እንዳ ጣሕኒት ዝሰርሕ ሰብ ረእይዎ ሕጂ፣ ወይ እንዳ ፈረንታዮ ዝሰርሕ ሰብ ረእይዎ። ዶሮና ሙሉእ መዓልቲ ወይ ድማ እንድሕር ደኣ ድራይዎል ክፍሕፍሕ ውዒሉ ሓደ ሰብ ኩሉ ረእይዎ ኢኹም። ካልእ ሰብ እዩ ዝመስል። ዶሮና ኣብ ዶሮና እዩ ዝኸውን። እቲ መልክዑ እንታይ እዩ ዝኸውን? ዝበላሸዎ ማለት እዩ። ዶሮና ዘበለ ሎማዓንቲ ክንገፍ እዩ። ኣሜን ዶ? ኣታ ኣሜን እንዶ በለኒ። ዶሮና፣ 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 ኣብዚ ዓለም ዘሎ ዶሮና፣ ናብ ልዕሌኻ ዝመጽእ ዶሮና። ኣንበሳ ርኢኹም ኣለኹም? ተኾርቢ ጸኒሑ ምስ ኮፍ ኢሉ፣ ደሓር ምስ ተስአ እንታይ ትገብር? ገፍ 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 ይብል። እንታይ ማለት እዩ? በቃ he shake off all his dusts። ነቲ ዶሮንኡ ምስኡ ጸንሐ እንታይ ይገብር? የራግፎ። እግዚኣብሔር ይመስገን። ኣታ ሸክ እንዶ ግበር እንታይ ደለዎ እዩ? በቃ ሸክ ሸክ በቃ። ኣሕዋተይ ትፈልጡ ዲኹም? ክንደይ ዶሮና ኣሎ ኣብዚ ዓለም እዚ። ክንደይ ዶሮና ኣሎ። ዶሮና፣ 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 ዶሮና ዝለኸየካ፣ ዘይሕብርኻ፣ ዘይሽምካ፣ ዘይህይወትካ፣ ዘይናትካ ዓይነት ዝደሊ ዶሮና ኣሎ። ኣጋንንቲ ትገብሮ። ብየሱስ ስም ሎማዓንቲ ሸክ ክኸውን እዩ። ኣምላኽ ይባረኽ። ብጎይታ ብየሱስ ክርስቶስ ስም ዝተነገፈ ይኹን እብል ኣለኹ። ንጉፍ ይኹን ይነገፍ ብየሱስ ክርስቶስ ስም። እቲ ትኽክል መልክዕና፣ ኣታ መልክዕኻ ክጽብቕ መዓት እዩ። እስኪ ከም በሎ መልክዕኺ እስኪ በልዋ። ብደገ ከምኡ ኢኺ ግን ብውሽጢ እየ ዝዛረብ ኣለኹ። ሕጂ መንፈሳዊ ሓሳብ እየ ዝዛረብ ኣለኹ። መልክዕኺ መልክዕኻ ተባህሉ። ኣጆኹም በልዎም። በጃኹም በልዎም። መልክዕኻ ክጽብቕ መዓት እዩ በልዎም። ብጣዕሚ መልክዕኻ ክጽብቕ መዓት እዩ። መልክዕኺ ክጽብቕ መዓት። ምኽንያቱ ንሕና እቲ ብቅድስናን ብጽድቂ ኣምላኽን ዝተፈጥረ ሓድሽ ሰብ እንታይ ዝገበርና ኢና? እወ፣ ዝለበስና መልክዕና ብጣዕሚ ጽቡቕ እዩ። መልክዕ ኣምላኽ እዩ። እግዚኣብሔር ይባረኽ። ክብሪ ንጎይታ ይኹን። ስለዚ ዶሮና ዘበለ ኩሉ ብኢየሱስ ስም ዝተነግፈ ይኹን። ሓግዙኒ። ዶሮናኻ ብኢየሱስ ስም ነግፎ ኣለኹ። ዝተነገፈ ይኹን እብል ኣለኹ። ዶሮና ይነገፍ፣ ይነገፍ በኢየሱስ ስም። ዝተነግፈ ይኹን። ዶሮና ዘበለ ይነገፍ ብኢየሱስ ስም። ተቐዳማይ ንነግፎ ዶሮና ካብ ኣተሓሳስባና እዩ። ኣብዚ ኣተሓሳስባና ዶሮና ዝግጭብ ዘበለ ኩሉ ክንነግፎ ኢና። ኣሜን ዶ? ዝተነግፈ ይኹን። ሮሜ 12 ጥቕሲ 1 እንታይ ዝብለና? እቶም ትጽሕፉ። እምበኣር ኣሕዋተይ፣ እቲ ምሉእን ሰናይን ባህ ዘብልን ፍቓድ ኣምላኽ እንታይ ምዃኑ ምእንቲ ክትፈልጡስ ኢልና፣ ብምሕዳስ ሓሳብኩም እንታይ ግበሩ? ተለወጡ እምበር ነዚ ዓለም እዚ ናይ ዓለም ዝኾነ ዶሮና ብየሱስ ስም ዝተነግፈ ይኹን። ብሽም ኢየሱስ ዝተነግፈ ይኹን። ብኢየሱስ ስም ዝተነግፈ ይኹን። ዝተነግፈ ይኹን። ኣተሓሳስባኻ ዝተቐደሰ ኣተሓሳስባ፣ ዝተናገፈ ኣተሓሳስባ፣ ጽሩይ ኣተሓሳስባ። ንሕና ኣእምሮ ክርስቶስ ኣለና። ሃሌሉያ። ንሕና ሓሳብ ክርስቶስ ኣለና። ሃሌሉያ። ንሕና ዝደሓነ ኣእምሮ ኣለና። ዝደሓነ፣ ዝተናገፈ፣ ዝተለወጠ። እግዚኣብሔር ይባረኽ። ሓሳብ ክርስቶስ ዘእንግድ ሓሳብ። ሃሌሉያ። ደሮና ዘበለ ኩሉ ካብ ኣተሓሳስባና ይነገፍ እብል ኣለኹ። ብሽም የሱስ ይነገፍ። ኣታ ሓግዙኒ፣ ኣብ ልበይ ዘሎ ክገብር ሓግዙኒ። ብየሱስ ስም ይነግፎ ኣለኹ ጎይታ። ሃሌሉያ። ዝረስሐ ዘበለ ኣተሓሳስባ ኩሉ ብጎይታ ብሽም የሱስ ዝተነገፈ ይኹን። እቲ ካልኣይ ንነግፎ፣ ክቕልጥፍ እየ ምስ ግዜ። እቲ ካልኣይ ንነግፎ ድማ ብናይ ሰባት ዘረባ ቃላት ዘይጠቅም፣ ዘይረብሕ፣ ርኹስ ዝኾነ፣ ረሳሕ ዝኾነ ዘረባ ኣብ ህይወትና ዝተለጠፈ ናይ ሰባት ዘረባ ብሽም የሱስ ዝተነግፈ ይኹን። ኣሜን ዶ? ዝተነግፈ ይኹን። እዚ ዝተነግፈ ይኹን። እዚ ዶሮናይ፣ ዶሮና፣ ዶሮናኺ ንገፍዮ ኢልዋ። ዶሮናኺ እንታይ ግበርዮ? ንገፍዮ፣ ንገፍዮ። ኣቤሰሎም ዕልዋ መንግስቲ ምስ ገበረ ኣብ ልዕሊ ኣቦኡ ዳዊት፣ ዳዊት ጥራይ እግሩ ናብ መሃናይም ክኸይድ ከሎ፣ ሽምዒ ዝበሃል ቢንያማዊ ሰብኣይ እንታይ ገይሩና? ሓመድ እንዳገጨቦ ይኸይድ ነበረ። በኢየሱስ ስም ሓመድ ዝገጭብ ይርሓቕ በኢየሱስ ክርስቶስ ስም። ንቕቡእ እግዚኣብሔር፣ ንኣምላኽ ዝሓረዮ ሰብ። ኣቱም ቅቡእ ኣምላኽ እንድሕር ተጋጊ እኮ ኣምላኽ እዩ ምስኡ ዲል ዝገብር። ኣሜን ዶ? እዚ ሽምዒ እኮ ደእትዎ ኣይነበሮን። ግን እንታይ ይብለና? ሓመድ እንዳገጨቦ ንዳዊት። ሓመድ፣ እዚ ሓመድ ጥራይ ኣይኮነን፣ ናይ ቃላት ሓመድ ድማ፣ ዳስት ዝኾነ ወርድስ ድማ፣ ንስኻ ናይ ደም ሰብ ኢኻ፣ ውጻእ ኣታ ናይ ደም ሰብ። እቲ ንቤት ጎይታኻ ሳኦል ዝገበርካዮ ሕጂ ሎሚ እግዚኣብሔር ኣብ ልዕሌኻ መሊስልካ ኣሎ። ውጻእ ኣታ ናይ ደም ሰብ፣ ሕነ ፈዲካ እግዚኣብሔር እናበለ ሕማቅ ቃላት ድማ እንዳገጨቦ፣ እንዳገጨቦ ከይዱ ይብለና። ሎሚ ብሽም የሱስ ካብ ሰባት ዝመጽእ ምግጫብ በቃ ዘይተገዝረን ርኹስን ነገር ኣባኺ ኣይክኣቱን እዩ እሞ ብየሱስ ስም ብኣምላኽ ዝተኸልከልኩም ኩኑ እብል ኣለኹ። ዝተነግፈ ይኹን እዚ ሓመድ እዚ፣ እዚ ዶሮና እዚ ዝተነገፈ ይኹን። ሰባት ብቓላቶም ብነገራቶም ኣጉሂዮምኹም፣ ልብኹም ዝሓዘነ፣ ምግልጋል ዝሰኣንኩም፣ ብዙሕ ነገር ዝኾንኩም ሰባት ሎሚ ብስም የሱስ እዚ ግልብጦ ኣለኹ ኣነ። ኣታ ግልብጠልካ ኣለኹ። ስም የሱስ ዝጽውዓልካ ኣለኹ። ብሽም የሱስ ዝተወግአ ይኹን እዚ ነገር፣ ዝተነገፈ ይኹን። ሕጂ ብስም የሱስ ክትብሉ ከለኹም እንታይ ትገብሩ ኣለኹም መስለኩም? You are shaking the dust. ኣሜን ዶ? ንግፍግፍ ተብሎ ኣለኹም። ይንገፍ እዩ ዘሎ። ኣሜን ዶ? ይረግፍ እኮ። ጂሰስ ብላ፣ ጂሰስ ዝረግፍ ኣሎ። ሃሌሉያ። ኣሜን ዶ? ይነግፈልካ እዩ ዘሎ። ይረግፍ ኣሎ። ኣሜን ዶ? ነፃ ክትከውን ክርስቶስ ነፃነት ኣውፂእካ እዩ። ኣሜን ዶ ክሰምዕ? ስለዚ እግዚኣብሔር ይባረኽ ብሽም የሱስ ክርስቶስ። ብናይ ሰባት ቃላት፣ ብናይ ሰባት ዘረባ፣ ዘይጠቅም ዘረባታት ብምልኡ ዶሮና፣ በቃ ዶሮና። ኣብዚ ዓለም ብዙሕ ዶሮና እዩ ዘሎ። ብሽም የሱስ ኩሉ ግና ንነግፎ ኣለና። ኣሜን ዶ? ዶሮና እንታይ መሲልኩም? ገዛኹም ንእሽተይ እንዶ ከይደረስኩሞ ቀንዩ። ኣብቲ ናይ ቴሌቪዥንኩም ከምዚ ግበሩ። ብዙሕ ዶሮና ክትርእዩ ኢኹም ኣብ ኢድኩም። ኩሉ ግዜ ምንጋፍ የድሊ። ኣሜን ዶ? እንዳነገፍካ። ኣሜን ዶ? ትነግፍ። ኣሜን። እንዳነገፍካ ትነግፍ። ኣሜን ዶ ክሰምዕ? ንሓድሕድና ከዓ ንነጋገፍ። ኣሜን ዶ? በቃ ኣነ ንቴዲ፣ ቴዲ ብዚኣ ኣላትካ ደይረኣኸያ። ንነጋገፍ። ኣሜን ዶ? ኣታ ኣሜን ዶ? ብዘረባና ብቓላትና ንኣሕዋትና ሊፍት ንግበሮም። እግዚኣብሔር እንታይ ዶ ክፈሎ እዩ? ጥዑም ነዲ ንዛረብ። ኣሜን ዶ ክሰምዕ? ንሕና መልክዕና ጽቡቕ ስለ ዝኾነ ጽቡቕ ነገር ድማ ኢና ንገብር። ጎይታ ይባረኽ። እቲ ሳልሳይ ባጫ ናይ ጸላኢ ኸዓ ንነግፎ። ኣብቲ ተጓጓ ክንገፍ ዝብል ኣብኡ ዘለኹ። መበል ሳልሳይ ድማ ኣብዚ እንታይ ንገብር? ባጫ ናይ ጸላኢ፣ ጸላኢ ብዛዕባኻ ዝዛረቦ፣ ጸላኢ ብዛዕባኻ ዝብሎ፣ ኣይትጠቅምን ኢኻ፣ ኣይትሓልፍን ኢኻ፣ ኣይትወርስን ኢኻ፣ ንስኺ እኮ ኢሉ ሽም ዝልጥፍ ዘበለ፣ ማርክ ዝገብር ዘበለ ናይ ጸላኢ ነገር ብኢየሱስ ስም ሸክ ኦፍ ዘ ዳስት። እግዚኣብሔር ይባረኽ። እዚ ድማ እናነገፍካዮ ክትከይድ እዩ ዘለካ። ተጓጓኺ ንገፊ ኢልዋ እግዚኣብሔር። ተጓጓኺ እንታይ ግበሪ? ንገፊ። እስኪ ተጓጓኺ ንገፊ በሎ። ተጓጓኺ ንገፊ በሎ እጆኹም። ተጓጓ ይነገፍ። ብሽም የሱስ ይነገፍ። ኣሕዋቴ፣ ንሕና ብነጻነት ክንኣቱ፣ ብነጻነት ክንወጽእ፣ ነጻ ዝኾኑ ሰባት ክንከውን ይግባና። ኣብ ልብና ምንም ነገር ዘይብልና፣ ኣሜን ዶ ክሰምዕ? ናይ ማንም ነገር ተጽዕኖ ዘይብሉ ሰብ ክትከውን ይግባእካ እዩ። እስኪ በሉ፣ ሓራ ምእንቲ ክንከውን ክርስቶስ ኢየሱስ ሓርነት ኣውፂእና እዩ። ስለዚ ደጊም በርዑት ባርነት ኣይቁረንን እየ። በቃ ዝኾነ ዓይነት ክሕዘካ ዝደሊ ኖ ኢኻ ትብል። ስለዚ እቲ ራብዓይ ነገር ዝነገራ እንታይ እዩ? ማእሰርቲ ናይ ክሳድኪ እንታይ ግበርዮ? ፍትሕዮ። ማእሰርቲ ናይ ክሳድኪ እንታይ ግበሪ? ፍትሕዮ። እዚ ማእሰርቲ ክብል ከሎ ምናልባት ንመብዛሕትኹም ኣብዚ ጨርቂ ስካፋ ገለ ከምዚ ስካፋ ዓይነት ናይ ደቂ ኣንስትዮ ዝገብርኦ ጨርቂ፣ ኖ፣ ጨርቂ፣ it's like an iron፣ ሓፂን እዩ። ዘጎበጣ እዩ። ቅንዕ ኢላ ከይትኸይድ፣ ኣቃውማ ዘበላሸዎ እዩ፣ ኣካይዳ ዘበላሸዎ እዩ። ማእሰርቲ ክሳድኪ እንታይ ግበርዮ? ፍትሕዮ። ኣብ ክሳድ እያ ተኣሲራ። ሰብ ኣብ ቀደም ክእሰር ከሎ እግሩ፣ ኢዱ ፕላስ እንታይ ዝእሰር? ፕላስ ክሳዱ እዩ ዝእሰር። ኣብ ክሳዱ እዚ ዘይበሃል ቸይንስ ሓፀውን እዮም ዘእትውሉ። ስለዚ ድሕሪ ዝተወሰነ ግዜ እናጎበጠ እዩ ዝኸይድ እቲ ሰብ። ማእሰር ክሳድኪ እንታይ ግበርዮ? ፍትሕዮ ኢልዋ። እግዚኣብሔር ይመስገን። መዝሙር 105:18 ክነግረና ከሎ፣ ዮሴፍ ድማ ነፍሱ ብመቑሕ እንታይ ገበርዎ? ኣሳቐይዎ። ንነፍሱ ድማ ኣብ ሓፂን ኣእተውዋ ይብል። እታ ኣብ ሓፂን ኣእተውዋ ነፍሱ ትብል፣ ንኽሳዱ ድማ ኣብ ሓፂን ኣእተውዋ እያ ትብል እታ ትኽክለኛ ትርጉም። ንኽሳዱ እንታይ ገበርሉ? ኣብ ሓፂን ኣእተውዎ። ሓፂን እንድሕር ደኣ ኣብዚትካ ኮይኑ እንታይ ክሳድካ እናድነነካ እዩ ዝኸይድ። ኣእምሮኻ እውን ይሕዝ እዩ። ኩሉ ግዜ እቲ ቸይን ብትሪኤሉ ቁፅሪ you are chained፣ ምንም ነገር የብልካን ዝብል ነገራት ኣትሞስፌርካ ብምሉእ ዘጸልምት ነገር። ስለዚ ጎይታ እንታይ ይብላ ኣሎ ንጽዮን ንየሩሳሌም? ማእሰርቲ ክሳድኪ እንታይ ግበርዮ? ፍትሕዮ። ዝኾነ ዓይነት ማእሰርቲ ካብ ህይወትኪ እንታይ ግበርዮ? ፍትሕዮ ኢልዋ። ብማንም ነገር ኣይተሓዝን፣ ብማንም ነገር ኣይእሰርን ክትብል። ምኽንያቱ ከምዚ ዓንተወይ ዝበልናዮ ሓራ ምእንቲ ክንከውን ክርስቶስ ኢየሱስ እንታይ ጌርና እዩ? ሓርነት ኣውፂእና እዩ። ደጊም በርዑት ባርነት እንታይ ትግበሩ? ማንም ነገር ኣብዚ ክቆረና ጎይታ ኣይደልን። ማእሰር ክሳድኪ ፍትሕዮ እዩ ዝብል። ኣቕኒዕና ክንከይድ፣ ብትብዓት ክንኣቱ ክንወፅእ፣ ብሓርነት ክንነብር ጎይታ ይደሊ። ክብሪ ንሽሙ ይኹን። ኣሜን ዶ ክሰምዕ? ዝኾነ ነገር ክኣስር ዝደሊ ዘበለ ብምሉእ ክንሰብሮ ኣለና። ካብ ቅብኣቱ ተላዕለ ኣርዑት ዘበለ እንታይ ይኸውን እዩ? ይስበር እዩ። ስለዚ ቅብኣት ኣምላኽ ሒዝና ስሜስ፣ ምኽንያቱ ኣሎ ህዝበይ ንስመይ ክፈልጦ እዩ፣ ኣነ ድማ እነኹልካ ዝብል ከም ዝኾንኩ ክፈልጥ። ስለዚ ብሽም የሱስ ብቅብኣት ኣምላኽን ኣርዑት ዘበለ ኩሉ፣ ማእሰርቲ ዘበለ ኩሉ ክንፈትሕ ይግባኣና እዩ። እስኪ ነፃ ንኹን። ኣሜን ዶ ክሰምዕ? ብማንም ነገር፣ ብማንም ነገር ክንእሰር ጎይታ ኣይደልየናን እዩ። ነፃ ክንከውን ንሱ ባዕሉ ኣቐዲሙ ነፃ ገይሩና ስለ ዝኾነ ብነፃነት ክንነብር ንኽእል ኢና። ደጊም ከይንእሰር ግን ርእስና ንማእሰርቲ እምቢ ክንብል፣ ማእሰርቲ ዘበለ ኩሉ ይፈታሕ። እግዚኣብሔር ይባረኽ። ኣሜን ዶ? ሓደ ነገር ክትገብር ዳ ዘለኻ ግን በቃ ዝተኣሰርካ ድመስለካ ሎሚ ይፈታሕ ብሽም የሱስ። ማንም ክትገብር ዘይትኽእል ዝመስለካ በቃ ትብል እሞ ግን ብየሱስ ስም እዚ ማእሰርቲ እዚ ይበጠስ በኢየሱስ ክርስቶስ ስም። እወ ይፈታሕ። ማእሰርቲ ክዳንኪ ፍትሕዮ። ጎይታ ሕጂ እንታይ መስልኩም ኣሕዋተይ? ጎይታ he already spoke። ጎይታ ተዛሪቡ እንታይ ኢሉ መስልኩም? በቃ ንቕሒ ክትነቕሕ ትኽእል ኢኺ። ተስኢ ክትስእ ትኽእል ኢኺ። ተጓጓኺ ንገፊ ክትነግፊ ትኽእል ኢኺ። ማእሰር ክፍትሕ ኢልዋ ክትፈትሕ ትኽእል ኢኻ። ሕጂ እቲ ቃል መፂልካ ምስቲ ቃል ተጓዓዝ። ኣሜን ዶ ክሰምዕ? ዝኾነ ነገር ትፈልጦ ተለካ ፍትሓዮ ትኽእል ኢኻ። ዋይ እቲ ቃል መፂልካ እዩ ሕጂ። ኧረ ኣሜን ክሰምዕ። ቃል ብዝመፀ ቁፅሪ ነቲ ቃል ሒዝካ ደው ክትብል ከለኻ እቲ ቃል ኣብ ህይወትካ ይሰርሕ እዩ። መበል ሓሙሻይ ድማ ሓይልኺ ልበሲ፣ ብሉፅ ክዳንኪ ልበሲ ድማ ኢልዎ። ሃሌሉያ። ኣሜን ዶ? እስኪ ሓይልኺ ልበሲ በሉ። ብሉፅ ክዳንኪ ልበሲ። ብሉፅ ክዳን ክንለብስ ብሉፅ ክዳን ይሂብና እዩ። ኣሜን ዶ ክሰምዕ? ኩላትና ኣብዚ ወቂምና ዘለና ብሉፅ ክዳን ናይ ሰንበትና ኢልና ካብቲ ፅቡቕ ኣውፂእና ተኸዲንና ኣለና። ሓቀይ ወዲ ገብረ? Of course። ኩሉ ሰብ በቃ ሎማዓንቲ ንዓይ ምሳይ ትኸይድ ምስ ወይዘር ትኸይድ ኢሉ ዝበለፀ ሰብ እዩ ተኸዲኑ መፅእ ዘሎ። That's why you are you looking good። እግዚኣብሔር ይባረኽ። ኢየሱስ ጎይታ። ኣነ ኸዓ ንዓኹም ኢለ እዚ ተኸዲነ መፅእ ኣለኹ። ጎይታ ይባረኽ። ያ ንዓኹም ኣብዚ ከም ዝወፅእ ፈሊጠ እዚ ከም ተኸዲነ ኣለኹ ንዓኹም ኢለ። እግዚኣብሔር ይባረኽ። Praise God። ኢየሱስ ጎይታ እዩ። ምክንያቱ ፅቡቅ ክትክደን ከለኻ ንዓኻ ፅቡቅ እዩ፣ ንዝርእየካ ኸ እንታይ እዩ? ፅቡቅ። ትፈልጡ ዲኹም እንታይ ይብላ ኣሎ እዚ? እቲ ብሉፅ ልብስኺ እንታይ ግበርዮ? ብሉፅ ልብሲ እኮ ይሂብና። እቲ ብሉፅ ዝበሃል ልብሲ ጎይታ ሂብና እዩ። ንዕኡ እንታይ ክትገብሮ? ክትክደኖ። ስለዚ እንታይ ኮይና? ኣብ ሓመድ ጠንቀላዕላዕ ኢላ ስለ ዝነበረት እንታይ ኢልዋ? ተስኢ ኢልዋ። ምስ ተንስአት ዳሕራይ እንታይ ግበር ኢልዋ? ንገፍዮ ድማ ኢሉ። ስለዚ ነጋጊፋቶ። ምስ ነገፈቶ ሕጂ እግዚኣብሔር መስገን ተጸራርያ፣ እግዚኣብሔር መስገን እቲ ብሉጽ ክዳና እንታይ እያ ትገብር? ትኽደን። እግዚኣብሔር ይባረኽ። ኣሜን ዶ ክሰምዕ? ኩሉ ሰብ ብሉጽ ክዳን ክኽደን እዩ ዝደሊ። እዚ ሓቂ እዩ። ጽቡቕ ክዳን፣ ኳሊቲ ክዳን። ሓቀይ እንደ? እወ፣ ሳምታይምስ ሰብ ብዛዕባ ክዳን ዘይግደስ ክህሉ ይኽእል እዩ። እዚ ኤክሰፕሽናል እዩ። መብዛሕትኡ ሰብ ግን ጽቡቕ ኮይኑ ክረአስ ይደሊ። ዋላ እቲ እውን ጽቡቕ ዘይክደን ዝበሃል ዝመስል፣ እታ ጽቡቕቲ ዝብላ እዩ ትኸድነሎ። ምናልባት ማች ከይገበረ ክእል ክኸውን ይኽእል፣ ብዘየገድስ። ግን ኩሉ ሰብ ጽቡቕ ክኽደን ግን ይደሊ። ሓቀይ እንደ? እዚ ትኽክል። ፌቨን ክዳን ክትገብር ከላ ምስ ወደት፣ "በረኸተይ ከመይ ኣለኹ?" ትብለኒ። ጽቡቕ ምህላዋ ከተረጋግጽ ምእንቲ። ኣነ እውን ከምኡ እየ ዝብላ። ሓቀይ እንደ? ምሽ? ያ፣ ምኽንያቱ ጽቡቕ ክትረአ ስለ ትደሊ ማለት እዩ። This is good። ጎይታ ኸኣ ጽቡቕ ክንክደን ይደልየና። ኣሜን ዶ ክሰምዕ? ድሕሪ ሕጂ እስኪ በሉ። እቲ ጸጽቡቕ ክዳን እየ ዝኽደን። እቲ ጎይታ ዘዳለወለይ፣ እቲ ጎይታ ዝሃበኒ፣ እቲ ብሉጽ ልብሰይ። ኣሜን። እቲ ብሉጽ ልብስኻ ክትገብር ከለኻ፣ በቃ፣ you are like ክርስቶስ እዩ ኣባኻ ዝረአ። ኣሜን ዶ? እቲ ብሉጽ ዝበሃል፣ እቲ ጽቡቕ ዝበሃል ክዳንካ ክትክደኖ ከለኻ፣ Christ in you, the hope of glory፣ ንሱ እዩ ዝረአ ኣባኻ። እግዚኣብሔር ይመስገን። የሱስ ጎይታ እዩ። ስለዚ እንታይ እቲ ጽቡቕ ክዳንና? ቀዳማይ ክዳንና ክዳን ምስጋና እዩ ዝበሃል። ክዳን ናይ ምንታይ? ናይ ምስጋና። እግዚኣብሔር ኩሉ ግዜ ዘመስግን ሰብ ክትከውን ምእንታን፣ ኣክንዲ ሓዘን፣ ኣክንዲ ጓሂ፣ ኣክንዲ ሓኾምሽቲ፣ እግዚኣብሔር እንታይ ገይርልካ እዩ? ዘይቲ ሓጎስ ሂቡ፣ ክዳን ምስጋና ኸኣ እንታይ ገይርካ እዩ? ከዲንካ እዩ። ጸላ እንታይ ትገብር? ሓኾምሽቲ ዶሮና እዩ። ጎይታ ኸ ዘይቲ የዋቓቕበካ፣ ዘይቲ ገብረልካ፣ ፋይናሊ ኸ ይኸድነካ። እቲ ክዳን እንታይ እዩ? ናይ ምስጋና ክዳን እዩ። ከተመስግን፣ ክትባርኾ፣ ልዕል ከተብሎ ምእንቲ። እግዚኣብሔር ይመስገን። ንስሙ ዝእመና ከናፍር ኩሉ ግዜ ክህልወካ ምእንቲ። ከተመስግን፣ ብዝሓለፍካዮ ሕለፍ፣ ብዝኸድካዮ ኸድካ፣ ኩሉ ግዜ ግን ንዕኡ ክትባርኽ ከተመስግኖ። ኣምላኽ ይመስገን። ክዳን ናይ ምስጋና። ኣሜን ዶ? እንድሕር ደኣ ኮምፕሌን ክትገብር ጀሚርካ፣ ወይ ድማ ጉሪምሪም ክትብል ጀሚርካ፣ እቲ ብሉጽ ክዳንካ እንታይ ጌርካ ኣይተረደእካን፣ ኣውጺኻዮ ካልእ ክዳን ኢኻ ተኸዲንካ ዘለኻ። ሎሚ ብሽም የሱስ ትኽክል ክዳንና ክንክደን ኢና። ኣሜን ዶ ክሰምዕ? ኧረ ኣሜን ክሰምዕ። ብሉጽ ክዳን፣ ዝረስሐ ክዳን ኩሉ ሕጂ ክንድርበ ኢና። ጎይታ ነቲ ሊቀ ካህን እያሱ ሰይጣን ክኸሶ ምስ መጸ ኣብ ዘካርያስ፣ እንታይ ኢሉ? ክዳኑ ረሲዑ ምስ ረኣየ ሰይጣን ክኸሶ ምስ መጸ፣ ጎይታ ኢሚድየትሊ ኣዋጅ ኣዊጁ። እንታይ ግበሮ? ክዳኑ እንታይ ግበረሉ? ቀይረሉ ኢሉ። መጠምጠሚኡ ኸ እንታይ ግበረሉ? ቀይረሉ። ስለዚ መጠምጠሚያ፣ ነቲ ዝረስሐ መጠምጠሚያ ኣልጊሱ ሓድሽ መጠምጠሚያ ገይረሉ። ነቲ ዝረስሐ ጋርሜንት ኣልጊሱ ከዓኒ ሓድሽ ብን ዝበለ ጻዕዳ፣ እግዚኣብሔር ይመስገን፣ ድማ እንደገና ክዳን ክህንነት ድማ ሂቦ። ሎሚ ዝረስሐ ዘበለ ኩሉ ክቕየር እዩ። እግዚኣብሔር ይባረኽ። ክዳን ናይ ምስጋና፣ ኩሉ ግዜ ምስጋና። ኣፍና እንተ ተኸፊቱስ ንዕኡ ምቕዳስን ንዕኡ ምምስጋንን። ክብሪ ንኣምላኽ ይኹን። እቲ ካልኣይ ክዳንና ክቕልጥፍ እየ። ኤፌሶን 6 ካብ 10 ክሳብ 12 እንታይ ኢልና ኣሎ? ብጎይታ ብጽንዓት ሓይሉን በርትዑ ምስ በለና፣ ኩሉ ኣጽዋር ኣምላኽ ክንለብስ ከም ዘለና፣ በታ እኪቲ መዓልቲ ደው ምእንቲ ምባል ክትክእሉ፣ ኩሉ ምስ ኣስለጥኩም ድማ ደው ምእንቲ ክትክእሉሲ፣ ኣጽዋር ኣምላኽ እንታይ፣ ብዘሎ ኣጽዋር ኣምላኽ እንታይ ግበርዎ? ልበስዎ። ንለብሶ ነገር ክዳንና ድማ እንታይ እዩ? ኩሉ ኣጽዋር ናይ ኣምላኽ ድማ ንለብስ። This our ዝበለጸ ብሉጽ እንታይና እዩ? ክዳንና እዩ። ኣምላኽ ይመስገን። እቲ ቁራዕ ርእሲ ክነእትዎ ከለና፣ እቲ ድርዒ ጽድቂ ከነንብሮ ከለና፣ እቲ ዕጣቕ ናይ ሓቂ ድማ ኣብ ቦትኡ ክነእትዎ ከለና፣ ናይ ወንጌል ሰላም ኣሳእን ድማ ኣብ ኣእጋርና ከም ኣሳእን ከነእትዎም ከለና፣ እንደገና ድማ ነቲ ርሱን ዋልታ፣ ርሱን መንትግ ናይ ጸላእ ድማ ነጥፍኣሉ፣ ዋልታ እምነት ድማ ኣብ ኢድና ክንሕዝ ከለና፣ ናይ ምድሓንና ማለት ሰይፊ ድማ ቃል ኣምላኽ ድማ እንታይ ክንገብር ምስ ሓዝና፣ እተዓጥቀ ሰራዊት ደው ዝበለ ግቡእ ዝኾነ ልብሱ ዝለበሰ፣ ብሉጽ ልብሱ ዝለበሰ ሰብ ንኸውን። እዚ ብሉጽ ልብስና እዩ። ኣሜን ዶ ክሰምዕ? ሎማዓንቲ ብስም የሱስ ቁራዕ ኣብ ቦትኡ፣ ዕጣቕ ኣብ ቦትኡ፣ ድርዒ ኣብ ቦትኡ፣ ጫማ ኣብ ቦትኡ፣ ኣሳእን ኣብ ቦትኦም፣ እቲ ዋልታ ኣብ ቦትኡ፣ እቲ ሰይፊ ድማ ኣብ ቦትኡ። ኣሕዋተይ፣ we are here, we are in the last generation. We are living in the last generation. ኣብቲ ናይ መወዳእታ ግዜን ዘመንን ንነብር ኣለና። ሕጂ ምዝንጋዕ ገለ እንታይ ማለት እየ? ምዝንጋዕ ከለሎ ፓርኪ ትኸዱ ማለት ኣይኮን፣ ከምኡ ከይትርድኒ። ከምዚ ዕሽሽ ትብሎ ግዜ የለን። No time for that. ኩሉ ግዜ ኣለርት ምዃን እዩ። ሕጂ ኣሕዋተይ፣ ኣብ ተጠንቀቕ ምዃን እዩ ኩሉ ግዜ። ኩሉ ወታደር ኩሉ ግዜ ኣብ ተጠንቀቕ ከም ዝኸውን ኣብ ተጠንቀቕ ምዃን እዩ። ልብስኻ ልበስ፣ ክዳንካ ተኸደን፣ ጫማኻ ግበሮ፣ ሰይፍኻ ተዓጠቆ። ኣሜን ዶ ክሰምዕ? ሸለል ከይንብል ኣሕዋተይ። ስለዚ ኣጽዋር ኣምላኽ ልብስና እዩ። ሳልሳይ ድማ ሮሜ 13 14 ንክርስቶስ ደኣ ልበስዎ እምበር ነቲ ሓልዮት ስጋ መላዓልቲ ኣይትግበር። Christ, the hope of glory፣ ኣባኻትኩም ክዓቢ ንሱ ክትለብስዎ እግዚኣብሔር ይመስገን። ከምቲ ጳውሎስ ኣብ ገላትያ 2:20 ዝበሎ፣ "Not I but Christ in me." ኣነ ኣይኮንኩን ዝነብር ዘለኹ፣ ክርስቶስ ደኣ እዩ ኣባይ ዝነብር። እንታይ ማለት እዩ? ክርስቶስ ኢየሱስ ስለ ዝለበሰ እዩ። ኣሕዋተይ፣ ክርስቶስ ክንለብሶ እኳ እዩ ዝግባኣና። ሰባት ርእዮሙናሲ ኣብ ህይወትናስ ክርስቶስ ክርእዩ ይግብኦም እኳ እዩ። ኧረ ኣሜን ዶ ክሰምዕ? ልብስና ሎሚ ብየሱስ ክርስቶስም ክንለብስ ይግባኣና እዩ። እቲ ብሉጽ ልብስኺ ልበስዮ ኢልዋ። እቲ ብሉጽ ልብስኺ፣ ክርስቶስ ብሉጽ ልብስና እዩ። ብሓቂ ምስ ጎይታ ክንነብር ከለና፣ ብትኽክል ብርትዒ ምስኡ ክንከውን ከለና፣ እሱ ኣባና ስለ ዝርአ ንዑ ንለብሶ ኢና። እግዚኣብሔር ይባረክ። ምስ ለበስናዮ ሰባት ዝረኣዩና ንዑ እዮም ዝርእዩ ኣብ ህይወትና፣ ንጎይታ እዮም ዝርእዩ ኣብ ህይወትና። በቃ ኣብ ህይወትና፣ ኣብ ናብራና፣ ኣብ ኣካይዳና፣ ኣብ ኣዘራርባና፣ ኣብ ኩለንትናና ክርስቶስ ይርእዩ፣ ይማረኹ ሰባት። ብሓቂ ኢሎም ይምስክሩ ሰባት። "No, no, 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 you have something unique" ይብሉኻ፣ ይብሉኻ ሰባት። ምኽንያቱ ክርስቶስ ኣባኻ ይረአ እዩ። ኣሜን ዶ ክሰምዕ? እወ ይረአ እዩ ክርስቶስ። ተለቢስካዮ ሲ ተርእዮ ኢኻ። ድሕር ዳ ደይ ተራእየ ድማ ንዓኻ ይርእዩኻ። ንስኻ ድማ ንስኻ ኢኻ ማለት እዩ። ካልእ ዝረአ የለን። ተወዲኡ። ክርስቶስ ድሕሪኦም ግን ናይ ብሓቂ ይምስክሩ፣ ኣፎም የውፅኡ። "Something is in you, something is in you" ይብሉኻ። ገለ ነገር ኣሎ ባኻ። ይምስክሩልካ ባዕሉ። ስለዚ ክርስቶስ ልብስና እዩ። ኣሜን ዶ? ራብዓይ ፍቕሪ ኢልና ኣሎ። ኣብዚ ኩሉ እዚ ድማ ፍቕሪ ማእሰር ፍጻሜ እሞ እንታይ ግበርዋ ኢልና? ልበስዋ ኢልና ኣሎ። ሓቀኛ ዝኾነ ፍቕሪ ክንፋቐር ኣሕዋተይ። ኣሜን ዶ ክሰምዕ? ኣነ ደስ ይብለኒ ዮሃንስ ነታ እመቤት ዝጸሓፈላ፣ ኣንቲ እመቤት ሕጂ ከም ካልእ ኮይና ሓደሽ ትእዛዝ ኣይጽሕፈልክን እየ። ከምቲ ቅድሚ ሕጂ ተፋቐርናያ ግና ብሓቂ ክንፋቐር እልምነኪ ኣለኹ ኢልዋ። ብሓቂ ክንፋቐር። እቲ ፍቕርናስ just sincere ዝኾነ love። ናይ ብሓቂ ብልቢ ብጽሩይ ካብ ልግሚ ዘይብሉ፣ በቃ እምነት ጥዑይ ዝኾነ በቃ ፒውር ዝኾነ ምፍቓር ይብዛሕልና ዶ? ብሽም የሱስ ይኹነልና። እዚ ኣብዚ ናይ መወዳእታ ዘመን ካብቲ ሓደ ተፈጻሚ ትንቢት እንታይ መሲልኩም? ፍቕሪ ብዙሓት ክዝሕል እያ ዝብል እዩ። ካብዚ ርእስና ክንሕልዋ፣ ብፍቕሪ ክንጠማመት፣ ብፍቕሪ ክንምላእ፣ ብፍቕሪ ክንረአ ይግባኣና። ክብደት ተሎ ከኣ ከቢድኒ ኣሎ ኢልና ጸልየለይ ሓግዘኒ ክንበሃል ይግባኣና እዩ። ኣሜን ዶ? ኣቱም ኣሕዋት ተሓይዝና ሰማይ ክንኣቱ ኢና። ኣሜን ዶ ክሰምዕ? ክንፋቐር ልክዕ ድኾነ ጽሩይ ዝኾነ ፍቕሪ ብሓቂ ክንፋቐር ኢልዋ። ብሓቂ ክንፋቐር እልምነኪ ኣለኹ። ንፍቕሪ ዋጋ ትኸፍል። ፍቕሪ ዋጋ ተኸፍል እያ። ዋላ ምናልባት ዘይተረድኦ ሓውካ ዘሎ ዋጋ ትኸፍል። ትኸፍለሉ። ምኽንያቱ ጻዕሪ ፍቕርኹም ኢልዎም ንሰብ ተሰሎንቄ ማለት ኣብ ፍቕሪ ጻዕሪ ኣሎ። ትጻዓር ኢኻ። ትብል ማለት ሲ ትጽዕረሉ ንሓውካ። ድሓር ኣብቲ ምስ ከደ ኣንታ ኣብቲ እኮ ደይተረድአኒ እምበር ኣብቲ እኮ ከምቲ ገይረ፣ እወ፣ ተሓንጊረካ መፂእ ኣለኹ። ጸገም የለን ሕጂ። ተፍቅሮ፣ ትስከሞ። በቃ ዋጋ ትኸፍል። ኣታ ኣሜን ዶ ክሰምዕ? ብፍቕሪ ኣምላኽ ሲ ቢቕ ቢቕ የብለና ጎይታ። ኣሜን ዶ? ከመይ እያ እዛ ቃል እዛ ቢቕ ቢቕ? ጽቡቕቲ እያ ምስ ቢቕ ቢቕ፣ በቃ ቢቕ ቢቕ ክመልእ ከሎ ሓደ ምሽ ፍለጥ እዩ። ዲቕ ዲቕ ቢቕ ቢቕ እብል ምሽ ብሽም የሱስ ከምኡ ይኹነልና። ኣሜን ዶ? በቃ ምልእ ቅጽጽ ዝበለ ንኽንኽ ዝበለ እግዚኣብሔር ይባረኽ። ጽሩይ ዝኾነ ላቭ። ፍቕሪ ብዙሓት ክዝሕል እያ እሞ ሎሚ ግን ናተይ ናትኩም ፍቕሪ ኣይትዝሕልኒ። ኣሜን ዶ? እምበሺ ጎላዕላዕ ክትብል እያ። እናወሰኸት ክትከይድ እያ። እናዓበየት ክትከይድ እያ። ኣሜን ዶ? ምኽንያቱ ብሓቂ ክንፋቐር ስለ ዝኾንና፣ ብሓቂ ክንረአ ስለ ዝኾንና። የሱስ ጎይታ እዩ። ናይ መወዳእታ ተቐመጢ ድማ ኢልዋ። እንታይ ኢልዋ? ተቐመጢ፣ ንቕሒ፣ ተስኢ፣ ተጓጓኺ ንገፊ፣ ማእሰር ክሳድኪ ፍትሕዮ፣ ብሉጽ ልብስኺ ልበስዮ ምስ በላስ ፋይናል እንታይ ኢልዋ? ተቐመጢ ድማ ኢልዋ። ምቕማጥ ናይ ዝተዓወተ ምልክት እዩ ብሩኻት ኣሕዋት። ዝቕመጥ ዝተዓወተ እዩ። ተረጋጊኡ ኮፍ ድብል ዝተዓወተ። ክርስቶስ ንኹሎም ጸላእቱ ምስ መርገጺ እግሩ ገይርዎም ካብ ምዉታት ምተስአ ኣብ የማን ኣምላኽ እንታይ ኮነ ብለና? ተቐመጠ። He just sat in the right side of Father. ኣብቲ የማን ኣምላኽ እንታይ ኮነ? ተቐመጠ ኢልና። ዝቕመጥ ዝተዓወተ እዩ፣ ዝሰዓረ እዩ ዝቕመጥ ኣሕዋተይ። ተቐመጢ ክብላ ከሎ ናይ ዝሰዓረ ህይወት ክትነብር እዩ ዝነግራ ዘሎ። ናይ ኦቨርካመር ዝኾነ ላይፍ፣ ብዝኾነ ነገር እናተወቃቕዐት ዘይኮነሲ፣ ሎሚ ከም ገለ ጽባሕ ከም ገለ ኣፕ ኤንድ ዳውን ዘይኮነሲ ተረጋጊኣ ብዓወት ክትነብር። ምኽንያቱ እቲ ብክርስቶስ ገይሩ ኩሉ ሰብ ናብ ዓወት ዝመርሓና ኢሉ እቲ ቃል። ብኣና ገይሩ መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ጎይታ ናብ ዓወት እዩ ዝመርሓኪ። ኣሜን ዶ? You are not going to fail. You are not going to fail. ኣይትወድቅን ኢኺ። ኣሜን ዶ? You are not going to fail. ምኽንያቱ ኩሉ ግዜ ናብ ዓወት ዝመርሕ ጎይታ ኣለና። ኧረ ኣሜን ዶ ክሰምዕ? እወ ኣይትስጋእ፣ ኣይትስግኢ። ናትና ህይወት ብምርግጋእ ኣብ ጎይታ ትራስት ብምዃን እዩ ንነብሮ እሞ፣ ስለዚ ዝተዓወተ ህይወት ክንነብር ንኽእል ኢና። ምኽንያቱ ንሱ ቀዲሙ ስዒርልና ስለ ዝኾነ። ስለዚ ተቐመጢ ኢልዋ፣ ናይ ዝሰዓረ ህይወት ክትነብር ምእንቲ። ራእይ ምዕራፍ፣ ናይ መወዳእታ ራእይ ንሎዶቅያ ዝበላ 3:21፣ ነቲ ዝስዕር ድማ ኢልዎ ንሸውዓተ ማሕበር፣ ንገሊኡ ገለ ስም ክህቦ እየ፣ ንገሊኡ ሓድሽ ስም ክህቦ እየ ኢሉ፣ ንገሊኡ ካብታ ናይ ማና ከብልዖ እየ፣ ንገሊኡ ኣብ ጽሑፍ ዘለዎ ሓድሽ ነገር ገብረሉ እየ። ብዙሕ ነገር መቑሽሽ ሂብዎም ኣሎ ነቶም ዝስዕሩ። ንሎዶቅያ ዝበላ ግን ከምቲ ኣነ ስዒረ ኣብ ዝፋን ኣቦይ ዝተቐመጥክዎ፣ ነቲ ዝስዕር ድማ ምሳይ ኣብ ዝፋን ክቕመጥ ክህቦ እየ ኢሉ። ዝቕመጥ ዝሰዓረ እዩ ኣሕዋተይ፣ ናይ ዝሰዓረ ህይወት ዝመላለስ እዩ። ጎይታ ዝደናገር ወይ ዝሰዓር ህይወት ክህልወና ፍቓድ ኣይኮነን። ኣሜን ዶ ክሰምዕ? No way፣ ናይ ክርስትና ህይወት ኣይኮነን። እናሰዓርካ ክትነብር። We are more than conquerors. ካብ ሰዓርቲ ኸማ እንታይ ንገብር ኢና? ንበልጽ ኢና። እቲ ቃል ብኢየሱስ ስም ኣብ ልብና ይእቶ ይብል ኣለኹ። ንሕና እንዳተሰዓርና ክንነብር፣ ሓጢኣት ክስዕረና፣ ሕማቕ ሓሳብ ክስዕረና፣ ከም ድሌትና ክንሰዓር ዘይኮነ፣ ስዒርና ክንኣቱ፣ ስዒርና ክንወጽእ። ምኽንያቱ we have Holy Spirit here. ጎይታ ዘለና፣ ዝሰዓረ ጎይታ፣ ዝተስአ ጎይታ ስለ ዘለና። ኣሜን ዶ ብሩኻት? ስለዚ ተቐመጢ ክብላ ከሎ ስቕ ኢላ ክትቅመጥ ዘይኮነስ እንታይ ደኣ እዩ? ክትዕወት እሞ ተዓዊታ ድማ ናይ ዕዉታት ናብራ ኩሉ ግዜ እንዳስተማቐረት ክትነብር ምእንቲ፣ ብጽድቂ ክትመላለስ፣ ብሓቂ ክትመላለስ፣ በቲ ናይ ሓቂ ንክርስቶስ ክትነብረሉ ዘለዋ ናብራ ክትነብር እናተዓወተት። ንሰብ ቆሮንቶስ በቃ ምንባር ምስ ጎይታሲ ኣይከኣልኩሞን ኢልዎ። እናኸኣልናዮ ክንነብር እዩ ጎይታ ዝደልየና። ኣሜን ዶ? ምኽንያቱ ብክርስቶስ ንኹሉ ክንገብር ከኣልቲ ገይሩና ስለ ዝኾነ። ኣሜን ዶ? መዝሙር ዳዊት ምዕራፍ 6፣ ነገረይን መሰለይን ወዳእኻ እሞ ኢሉ። ጻድቕ ፈራዲ ኾንካ ሽዑ ኸ? ፒሪየድ፣ ኣብ ዙፋንካ ተቐመጥካ ማለት በቃ ስዒርካ ወዲእካ። ዝቕመጥ ዝሰዓረ እዩ ኣሕዋተይ። ኦቨርካመር ላይፍ ክህልወና ፍቓድ ኣምላኽ። ሎሚ ብማንም ነገር በትን በትን ንእሽተይ ሓጎጽጎጽ ትብሉ ወይ ከኣ ትሰዓሩ ዝመስለኩም ሰባት ብሽም የሱስ ጽኑዕ መንፈስ ኣባኹም ይተሓደስ። ጽኑዕ መንፈስ ማለት ዘይብዳህ፣ ቀልጢፉ ርኽምሽ ዘይብል፣ ብማንም ነገር ዘይብዳህ። ኣምላኸይ ከም ዘይሕፍረኒ ፈለጥኩ ኢሉ። ስለዚ ንገጸይ ከም ናይ ዓረ እንታይ ገበርኩ? እንታይ ማለት እዩ? I'm not going to be challenged. ቻለንጅድ ኣይከውን ኢሉ እግዚኣብሔር ባር ክዕወት ኢሉ። ምኽንያቱ ኣምላኽ ከም ዘይሓድገኒ እንታይ ገይረ ኣለኹ ኢሉ? ፈሊጠ ኣለኹ ኢሉ። ስለዚ እግዚኣብሔር ይባረኽ። እቲ ካልኣይ ድማ ናይ ምርግጋእ፣ ናይ ዕረፍቲ እዩ ምቕማጥ ማለት። ብዕረፍቲ ክንነብር፣ ብዕረፍቲ ክንኣቱ፣ ብዕረፍቲ ክንወጽእ፣ ብዕረፍቲ ክንከውን፣ እዚ እዩ ፍቓድ ኣምላኽ። ክብሪ ንኣምላኽ። ስለዚ ብሩኻት ኣሕዋተይ፣ ጎይታ ኣብ ህይወትና ሎሚ እንታይ ክገብር እዩ? እዚ ድምፂ ኣምላኽ እዩ። እንታይ ዝብል ጎይታ መልእኽቲ እዩ? እግዚኣብሔር ይመስገን። ዘይተገዝረን ርኹስን ነገር ማለት ስቕ ኢሉ ክድንድነካ ዝጸንሐ፣ ስቕ ኢሉ ስቕ ኢሉ ክሓልፈካ ዝጸንሐ፣ ሎሚ ግና ስቶፕ ገይሩ ክትርኢ ኢኻ። ግና ኣብኡ ደው ከይትብል እንታይ ክትገብር ኢኻ መሲልካ? ክትነቅሕ ክሓተካ እዩ። ሎሚ ምንቃሕ ዘድልየካ ተኾይኑ ንቃሕ። ምትሳእ ጥራይ ተኾይኑ ተስእ። ምፍታሕ እንተኾይኑ ፍታሕ። ምንጋፍ ተኾይኑ ንገፍ። ምልባስ ተኾይኑ ልበስ። ምቕማጥ ተኾይኑ ኸዓ ተቐመጥ። ኢየሱስ ጎይታ እዩ። ኣምላኽ ይባርኩም። ንጸሊ። Let's pray. ሓንሳእ በቲ ቃል ንጸሊ። እቲ ቃል ኣብ ልብና ይወሃሃድ። እግዚኣብሔር ይመስገን። ብመንፈስ ኮይና ነቲ ቃል ኣብ ልብና ነወሃህዶ፣ ንጸሊ። ጎይታ እግዚኣብሔር፣ እንታይ ኢኻ ኢልካኒ ጎይታ በልዎ። ተዛርቦ። እንታይ ኢኻ ኢልካኒ በልዎ ንጎይታ። እንታይ ኢኻ ተዛሪብካኒ? እንታይ ኢኻ ክገብር ትደልየኒ ዘለኻ? Which one is mine? ሽዱሽተ ድዩ ዘድልየኒ? ሰለስተ ድዩ ዘድልየኒ? ሓንቲ ድያ ተድልየኒ? Which one is mine, Lord? ጸልዩ። ጎይታ ባረኩም። ሃሌሉያ። ጎይታ ግን በቃ ዝተዓወተ ሰብ ክትከውን፣ ፋይናሊ ዝተዓወተ ሰብ ክትከውን፣ ኦቨርካመር፣ ፍቓዱ ትገብር፣ ሓሳቡ ትፍጽም፣ ኣብዛ ምድሪ እዚኣ ናቱ ኣቕሓ መሳርሒ ትኾነሉ። እግዚኣብሔር ይባርክ። ብሓቅን ብቕንዕናን ኣብ ቅድሚኡ ትመላለስ ሰብ ክትኮነሉ፣ ናይ ዓወት ናብራ ክትነብር፣ ምርኮ ትማርኽ ሰብ ክትከውን። ሃሌሉያ። ንወለዶኻ ክርስቶስ ተርኢ፣ ተናግፍ ሰብ፣ ናይ ዕርቂ ሰብ። ሃሌሉያ። ሰባት መርሖ መንግስቲ ኣምላኽ ተርሑ ሰብ ክትከውን። ሃሌሉያ። ንማሕበር ትሃንጽ ሰብ ክትከውን። ሃሌሉያ። ንማሕበር፣ ሃሌሉያ፣ ብብዙሕ ነገር ዘራይ ኣሕዋትካ ኮይንካ ደው ክትብል። ሃሌሉያ። ንብዙሓት ኣሕዋትካ ንዑ ኣምላኽና ይመጽእ ኣሎ ክትብል፣ ደው ከተብል ምእንታ፣ ከተብል ምእንታን። ሃሌሉያ። ነዚ ይጽውዓካ ኣሎ እግዚኣብሔር፣ ነዚ ይጽውዓካ ኣሎ ሓወይ። ሃሌሉያ። ሃሌሉያ። Thank you Lord, thank you Father። ኩላትና ካብ ዘለናዮ ክንትስእ ኢና እሞ በዚ ቃል እዚ ክገድፈኩም ይደሊ። እግዚኣብሔር ይመስገን። ነዚ ቃል እዚ ጥራይ እናስተንተና ንጸሊ እሞ በዚ ጸሎት ጌርና ክንውድእ ኢና። እግዚኣብሔር ይባረኽ። ሃሌሉያ። Thank you Lord። ሽምካ ይባረኽ። ሃሌሉያ። እስኪ የማናይ ኢድና ሓፍ ነብል እሞ ንጸሊ። ቃልካ ሓቂ እዩ፣ ምቕባል ኩሉ ከዓ ግቡእ እዩ ኢልና ንጸሊ። ጎይታ እግዚኣብሔር ይባረኽ። ሃሌሉያ። ቅዱስ እግዚኣብሔር ዘለዓለማዊ ኣምላኽና ብጎይታ ብኢየሱስ ስም ነመስግነካ ኣለና። ስለ ሰማዕናያ ቃል ነመስግነካ ጎይታ። ቃልካ ሓቂ እዩ ጎይታ። ምቕባሉ ከዓ ብኹሉ ግቡእ እዩ። ንነፍሲ ወከፍና ከከምቲ ዘድልየና ነጊርካና ኣለኻ። እቲ ዘድልየና ዘበለ ክንወስድ እሞ ኣብ ልብና ክንዓቁር፣ ብኡ ድማ ክንፈሪ፣ ጎይታ ኣብዚ ናይ መወዳእታ ዘመን እዚ ንዓኻ ብምልኣት ከነኽብረካ ጎይታ፣ ካብ ምዝንጋዕ ካብ ሸለልትነት ኩሉ ወፂና እቲ ዝግብኣና ክንከውን ጎይታ እልምነካ ኣለኹ። ምንቃሕ ነጊርካና ኣለኻ እሞ ክንነቅሕ፣ እቶም ክንምንቃሕ ዘድልየና ጎይታ፣ እቶም ምምላስ ዘድልየና ክንምለስ ክበርሃልና ጎይታ፣ ክንትስእ ጎይታ እግዚኣብሔር። ጎይታ እቶም ምልባስ ዘድልየና ክንለብስ፣ እቶም ክንቅመጥ ዘድልየና ክንቅመጥ ጎይታ፣ እቶም ምፍታሕ ዘድልየና ክንፈትሕ፣ እቶም ምንጋፍ ዘድልየና ክንነግፍ ጎይታ፣ ከከምቲ ዘድልየና ነጊርካና ኢኻ እሞ እቲ ዘድልየና ወሲድና ኣለና፣ ብኡ ክንነብር ይጸሊ ኣለኹ። ቃል ካባና ይፍረ ጎይታ። ቃል ዝምንጥል መንፈስ ይወጋእ ብኢየሱስ ስም። ቃል ክምንጥል ዝመጽእ ብኢየሱስ ስም ዝተሃረመ ይኹን፣ ዝተወግአ ይኹን እብል ኣለኹ። እዚ ቃል ግን ከምቲ ንስኻ ዝደለኻዮ ክፈሪ ይጸሊ ኣለኹ። ቅዱስ እግዚኣብሔር ኣቦየ፣ ደቅኻ ኩሎም ክትባርኽ እጽሊ ኣለኹ። ጸጋኻ ኣብ ህይወት ነፍሲ ወከፍና ክዓዝዝን ክበዝሕን ንጽሊ ኣለና። ንስኻ እሙን ኢኻ እሞ ነመስግነካ። ክብሪ ኩሉ፣ ዕቤት ኩሉ፣ ኣምልኾ ኩሉ ድማ ንዓኻ ይኹን። ብሽም የሱስ ኣሜን። ናይ በረኸት ጉባኤ፣ ናይ በረኸት ክንቅበል ኣእዳውና ኣብ ዘለናዮ ንዘርግሕ እሞ ናይ ጉባኤ በረኸት ክንቅበል ኢና። እግዚኣብሔር ብመዓልቲ ጸበባ ይስማዕካ፣ ስም ኣምላኽ ያዕቆብ ልዕል የብልካ። ካብ መቕደሱ ረድኤት ይስደደልካ፣ ካብ ጽዮን ከኣ ይደገፍካ። ንመስዋእቲ ብልዕኻ ዘበለ ይዘክሮ፣ ንመስዋእቲ ምሕራርካ እውን ይቀበሎ። ነቲ ልብኻ ዝምነዮ ይሃብካ፣ ንምኽርኻ ዘበለ እውን ይፈጽሞ። እግዚኣብሔር ይባርኽኩምን ይሓልኹምን፣ እግዚኣብሔር ገጹ ድማ ይምለሰልኩም። እዛ ኣብ ቅድሜኹም ዘላ ሰሙን ብዓወት ምእንቲ ክትነብሩ፣ ከም ፍቓዱ ክትነብሩ እግዚኣብሔር ብኹሉ ሓይሉ ይባርኽኩም። እቶም ውርደትኩም ዝደልዩ፣ ክፍኣትኩም ዝደልዩ፣ ጥፍኣትኩም ዝደልዩ ኩሎም ጸላእትኹም ኣብ ከብዲ እግርኹም ይረገጹ። ኣእጋርኩም ግና ኣብቲ ዝበረኸ፣ ኣብቲ ዝለዓለ፣ ኣብቲ እግዚኣብሔር ዝረኣየልኩም ቦታ ኣብኡ ይመላለሳ። ብሽም እግዚኣብሔር ብሩኻት ኢኹም። ብሽም እግዚኣብሔር ብሩኻት ኢኹም። ብሽም እግዚኣብሔር ብሩኻት ኢኹም። ምውጻእኹምን ምእታውኩምን ይባረኽ። እግዚኣብሔር ይባርኽኩም። ብሰላም ኪዱ። ወዲእና ኢና። ሓባሩ ዘይጠልም ምዃኑ ኣብ ነገረይ ኩሉ ጸላኢ ይፈቱ ኣየጉረምርምን ድሮ ተፈጺሙ ክሪኦ እየ ኣነ ክሪኦ እየ ክሪኦ እየ ክሪኦ እየ ኣነ ክሪኦ እየ ክሪኦ እየ ክሪኦ እየ ክሪኦ እየ ኣነ ክሪኦ እየ። ከይኮነ ከሎ ምዝማር፣ ከይኮነ ከሎ ምምስጋን፣ ከይኮነ ከሎ ምዝማር፣ ከይኮነ ከሎ ምምስጋን፣ ኣላሚድዋ ንነፍሰይ፣ ኣላሚድዋ፣ ኣላሚድዋ ንነፍሰይ፣ ኣላሚድዋ፣ ኣላሚድዋ ንነፍሰይ፣ ኣላሚድዋ፣ ኣላሚድዋ ንነፍሰይ፣ ኣላሚድዋ።